ሰላም ከመይ ተምሲ ከመይ ትቕኒ ኩላትኩም ኸበርኩም ተኸታተልትና መንእሰያት ትግርኛ ናይ ሎም መዓልቲ መደብና ዘሎ ኩሉ ኩነታት ዕደና ከባቢ ኣስመራ እምባ ደርሆ ናይ ድባ ሩባ ናይ ምድሪ ዜና ዓዲ ንፋስ ብሓፈሽኡ እዚ ዕደና ከባቢ ኣስመራ ዝግበር ዘሎ ብዛዕባ ኢና መደብ ኣዳሊና ዘለና ቅድሚ ናቲ ሕቶታተይ ምእታዊ እንኳዕ ደሓን መጻእኹም ሓዊ ኣማን ከምኡ ውን ሓዊ መድሃኔ። እስከ መድሃኔ ምናልባት ነቶም ዘይፈልጡካ ሓድሽ ካብዚ ካሜራ ትመፅለልካ መስለኒ ንሽ ሕፅር ዝበለ ድሕረ ባይ ትካላለየ እሞ ናብቲ ኣርእስትና ሕቶታትና ክነኣቱ። ሄሎ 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 ብሓበራ ስመይ መድሃኒ ደሳለ ይበሃል። ተወሊደ ዛዕባ ኩሉ ከ ኣብዚ ሸውዓተ ዓንሰባ ኮይኑ በክሸኖቅ ትበሃል ኣላ ሓንቲ ንእሽተይ ዓዲ ኣብኡ ተወሊደ ዓብ ኣብዚ ኣሕዋት ማሕበረ ተጊያ እዚኣ ተፀንቢረ ድማ ይዓብይ ኣለኹ ኣብዚ ሕጂ እዋን። ፅቡቅ መዳ ኳዕድ ሓን መፃኻ ናብዚ ቲክቶክ ማለት እዩ ኩሎም ነቶም ዘይትፈልጥዎ ከዓ መድሃኔ ኣባል መሪሕነት ማሕበር ዋታ ጋዝያኒ ሰላም ኣማን ኳዕ ሓን መፃኻ እስከ በታ ቀዳመይቲ ሕቶ ብኣኻ ክጅምር ሓዋ ኣማን እዚ ብዛዕባ እዚ ዕደና ኣብ ከባቢ ኣስመራ ኢና ንዛረብ ዘለና። ስለምንታይ እዩ ዕደና ኣብ ማእከል ህዝቢ ብዙሕ ህዝቢ ዝነብሮ ዕደና ዝግበር ዘሎ? እስከ ምእተው ኮነ ናብኡ ንጀምር። ኦኬ ቀኒላ ዓወት እዚ ትገብሮ ዘለካ ቀፃሊ መደባት ብዛዕባ እዚ ከባቢ ወይ ብዛዕባ እቲ ሃገር ተገዲስካ ዝተፈላለዩ ሰባት ብዝተፈላለዩ መደባት ኣምፂኢካ ነቲ ህዝብና ተንቁሖ እቲ ዘሎ ኩነታት ትነብሮ ስለ ዘለካ ብልቢ ከመስግነካ ይደሊ። ኣይሆፕ ንሕና ከዓ እቲ ቀሪብካያ ዘለካ ሕቶታት ብዛዕቕሙና ነቲ ሰብ ዝምጥን ብመጠኑ ገለ ነገር ሒዙ ክከይድ ክንገብር ተስፋ ይገብር ማለት እዩ። ብሓፈሻ ዝዕደና ኣብ ከባቢ ኣብዚ ማእከል እዩ ዝካየድ ዘሎ። ሕጂ ስለምንታይ ዝካየድ ዘሎ? ክልተ ነገራት እዩ ዕደና ዝግበር። ቀደም እንታይ ገብሩ ነይሮም መሲልካ? ንኣብነት ጥልያን ኣብ ሃገርና ዕደና ገይሩ ጥልያን ከምኡ ምግባሩ ነቲ መሬት ብሓይሊ ሒዝዎ ናቱ ይኮነን ኣብቲ ቦታ ዘጋጥም ወይ ኣብቲ ቦታ ዘጋጥም ሳዕብን ይኹን ኣብቲ ነቲ ህዝቢ ዘጋጥም ጥዕናዊ ሳዕብን ይኹን ኣብቲ ከባቢ ዘውርዶ ናይ ፖሊሽን ድዩ ናይ ዝተፈላለዩ ነገራት ስለዘየገድሶ ንሱ እቲ ረብሓቶ ኣብ ጥራይ ዘገድሶ። ስለዚ ኩለን ሃገራት ብፍላይ ዘን ሃገራት ኤሮፓ ኣብ ማእከላዊ ምራቅ ድዩ ኣብ ኣፍሪቃ ድዩ ኣብ ደቡብ ኣሜሪካ ድዩ ከይደን ዝገዝኣ ነበራ ኩላተን ዳርጋብቲ ዝኸዶ ዓድታት ዕደና ገይረንን ማለት እዩ። ናይ ወልቆ ኹን ናይ ዝተፈላለዩ ነገራት እዚ ሕጂ እንታይ እዩ እቲ ሓደጋ ናይ ዕደና ወይ ብፍላይ ከዓ ናይ ወርቂ ይርድኦ እየን። ግን እቲ ኣብቲ ከባቢ ኣብቲ ህዝቢ ዝወርድ ሓደጋ ወይ ኣብቲ ሃገር ዝወርድ ሓደጋ ግን ንዕአን እንታይን ኣይኮነን። ሕጂ ከዓ ከምኡ ገይረን ዝኣከብኦ ወርቂ ሃብታማት ገይርዎን ኣለዉ ማለት እዩ። ብካልኣይ ዝገብሩ ከዓ እንታይ መሲልካ ኣለው ድኹማት መንግስታት ነቲ ህዝቢ ወዲቦም ነቲ ሕብረተሰብ ወዲቦም ንፁር ናይ ቁጠባ ይኹን ሃገራዊ ራእይ ክገብሩ ክፈጥሩ ዘይከኣሉ መንግስታት ከዓ እንታይ ገብሩ ነቲ ኩሉ ሓደጋታት ኣብቲ ሃገር ዘስዕብ እናተረድኦም ከሎ ግን ብዘይቲ ወርቂ ይኹን ማዕድናን ኣብቲ ሃገር ዘሎ ንሶም ዝኾነ ይኹን ነገር ክፈጥርዎ ዝኽእሉ ነገራት ውዳበ ወይ ቁጠባ ስለዘየለ ብድሕረይ ሳዕሪት ቆላ እንታይ ዝበሃል ከምኡ ዓይነት ስጉም ተወሲዶም ይገብሩ ማለት እዩ። እቶም ገሊኦም ሕጂ እንታይ ኣለዎም ሲሪየስ ዝኾነ ፀገም ኣለዎም ኣብ ሃገራቶም። ንኣብነት ዲሞክራሲያዊት ሪፓብሊክ ኮንጎ ትበሃል ሃገር ኣላ ኣብዚ ማእከላይ ኣፍሪካ ብዕደና እያ ትናበር። ናይ ብሓቂ ቶም መራሕቲ ዝመፁ ዘለዎ ሓቆም እዮም። ምክንያቱ እንዳን ቀቢላ ነቲ ሕብረተሰብ ንዕኡ ወዲብካ ኣንቂሕካ ዲኻ ዝተፈላለዩ ፅቡቅ ወደባ ፈጢርካ ቁጠባ ክትፈጥር ኣይትኽእልኒኻ ነቲ መንግስቲ ስከተካይዶ ኣይትኽእልኒኻ እታ ሓንቲ ዘላትካ ዕድል ካልኦት መንግስታት ከማ ዘይብሎም ካልኦት ሃገራት ዝረኽባ ዘይብሎም ዕድል ነቲ ሪሶርስ ናይቲ ሃገር ተጠቂምካ ንዑ እንዳሳይ እንዳገበርካ ሓደጋ የስዕብ ኣየስዕብ ብዘየገድስ ነቲ ሃገር ተቐፅላ ማለት እዩ። ሕጂ ክልተ ነገራት እዩ። እቶም ገሊኦም ብዛዕባ እቲ ሃገር ኣይግድሶም እዩ፣
እቶም ገሊኦም ከዓ ስርየስ ሽግር ሃልዮ ኣብቲ ሃገራት ኣብቲ ዕዳናይ ኣቱ ከም በዓል እስያስ ዝኣመሰሉ ኣብ ፍልይ ዘብሎም ካብ ክልቲኦም እንታይ ኣሎ ውደባ ፈጢሮም ሓያል ናይ ስራሕ ባህሊ ዘለዎ ሕብረተሰብ እናሃለዎም ከሎ ብሰንኪ ሓደ ጥሙር መሪሕነት ወይ ንፁር ራእይ ዘለዎ መሪሕነት ዘይምህላው ኣብ ከምዚ ሓደገኛ ነገራት ተኣትዉ ማለት እዩ። ሕጂ ብኸምኡ እዩ ኣብዚ ውሽጢ ዓድታት ኣብዝሃገርና ዝግበር ዘሎ ዕደና በቃ እቲ ናይ እስያስ ኣፈወርቂ ረኣይ ዘይምህላው ተወዲብካ ሰሪሕካ ቁጠባ ክትፈጥር ምድላይ ወይ ምክኣል ዘይምህላው ብፍላይ ከዓ ድሌት ዘይምህላው ኣብ ከምዚ ዓይነት ኣዕናዊ ዝኮነ ሕብረተሰብ ስጉምቲ ናይ ዕደና ተኣቱ ማለት እዩ። ሕጂ ብከምዚ ዕደና ዝግበር እዚ ውሽጢ ዓድና ዘሎ ዝግበር ዘሎ ዕደና ከዓ ንሱ እዩ። ንሕና ከም ህዝቢ ክንውደብ ንክእል፣ ቁጠባ ክንፈጥር ንክእል፣ ሓያል ውደባ ዘለና እንደገና ሓያል ታሪክ ዘለና ከንስና፣ ግን ብሰንኪ እስትራቴጂካዊ መሪሕነት ዘይምህላ ኣብ ከምዚ ሓደግኛ ናይ ዕደና ስራሕ ናኣቱ ኣለና። እዚ ከዓ እቲ ምናልባት ሓደገኛነቱ ድሓር ክንቅፅሎ ንክእል ኢና፣ ግን ስለዚና ስለዚ ከዓ ኣብቲ ኣብ መሬትና ዕደና ዝግበር ዘሎ ማለት እዩ። ፅቡቅ ብጣዕሚ ንፁር ሓዋኣመን ምናልባት ምድሃኒ ኣዋ ትምላኣላ ኣለካ ድዩ ስለምንታይ ዝዕደና ሳብ ማእከል ህዝቢ ዝነብሮ ብዙሕ ህዝቢ ዝነብሮ ዝበዝሐ ካ ኤርትራ ዝነብሮ ኣብኡ ኣብ ከባቢ ኣስመራ ብምባደሮ ዓዲ ንፋስ ምድሪ ዜ ናብቲ ምንጭ ናይ ወሓይዛት ናይ ሃገርና ትቕንዲ ኣብኡ እዩ እንታይ ዝገብር ዘሎ ዕደና ማእከል ህዝቢ ስም ዝንስንሰሎ ስለዚከ ዋ ንእሸይ መብሪ ክትበና ሞ ናብቲ ካልኣይ ክንቅፅል ዝበዝሐ እኳ ኤማይድወይ ግን እቲ ናይ ዕደና ምስ ምምፃእ ጥልያን እዩ ኣብቲ ሃገርና ተኣታትዩ ከምኡ ጥልያን ወላ ሕጂ እቲ ዕደና ዝግበሮ ዘሎ ናይ ኤርትራ ትርኢካ እተን ጥልያን ዳህሲሱ ዝረከበን ቦታታት እየን። ነቴን ጥልያን ዘበገሰን ሓሳባት ምርመራ ገይሩ ኣበይ ሎ ወርቂ ኢሉ ምስ ረከበ እስያስካ ንአን እዩ ከውፅእ ህርድግ ዝብል ዘሎ ትዝጥቀመሉ ዘሎ ሜላካ እንታይ እዩ ብፍላይ ኣብዚ ሕጂ ዝካየድ ዘሎ ኣብ ማእከል ህዝቢ ክትዕድን ብጣዕሚ ከቢድ እዩ። ምክንያቱ ወርቂ ከተውፅኦ እቲ ዘለዎ ሳዕቤን ኣብቲ ከባቢ ናይ ዲስፕላይስ ገብሮም ማለት እዩ ካብቲ ቦታ ከም ዝረሕቁ ገብሮም ኣብኡ ዝድፋእ ኬሚካል ኣሎ። እቶም ኬሚካላት ብጣዕሚ ንጥዕና ጎዳእቲ እዮም። እዚኦም ኬሚካላት ኣብ ማእከል ህዝቢ ክንስሶም ኣይኮነ ኣብ ጫፍ ቦታ ጌርካ ከማን ንጋዶ መብዛሕትኡ እዚ ናይ ዕደና ሓሳባት ተሪኢካዮም እዞም ህውክያት መራሕቲ ካልእ ነገር ክፈጥሩ ዘይደልዩ ከም በዓል ኢሳያስ ከምዚኦም ሕጂ ኣብዚ ኣፍሪቃ ተሪኢካ መብዛሕትኡ ግዜ እቶም ህውክያት መራሕቲ እዮም ኣብዚ ናይ ዕደና ዝኣት ኣብዚ ናይ ሃገርና ሕጂ እዚ ኢሳያስ እዚ ናይ ዕደና ክገብሮ ከሎ ንብዙሕ ሰብ ከባን ኣፍልጦ ኣይሂቦን እዩ ምፅኢ ልጥራሕ ሕጂ ነቲ ህዝብና ኣይፍለጦን እቲ ናይ ሓደገነት ናይቲ ዕደና ውን ኣይተዛረበሉን ምፅኢድካ ኣብ ማእከል ህዝቢ ክትዕድን ብጣዕሚ ሓደጋ ንህዝቢ ንሓደጋ ኢካ ተቃልዖ እቲ ህዝቢ ጣሕ ኣይኮነንካ ካብቲ ካብኡ ተበጊሱ ዝውሕዝ ወሓይዛት ኣሎ ናብ ሙሉእ ቦታታት ዝበፅሕ እቲ ኬሚካላት ከም በዓል ሳይናይድ ሊድ ሜርኩሪ ትበሃሉ ኣለው ገሊኦም ኮምፓውንድ ስዮም ገሊኦም ኤለመንት ስዮም ንሶም ከዓ ኣብቲ ርባ ንዳሕራይ ተሓዊሶም ነቲ ውሽጢ ማያት ዝርከብ እንስሳታት ይቆትሉ ነቲ ከባቢ ድማ ነቲ ህዝቢ ኣውድ ተጠቂሙ ካብቲ ማይ ዝሰቲ ብሕርሻ ብገለ መሰልቲ ምስ ትበልዖም ወይ ኣብ ውሽጢካ ምስ ተእትዎም ንካንሰር ከም በዓል ካንሰር መሰልቲ ሕማማት ከስዕብልካ ክእሉ ወይ ድማ ሚትዌሽን የስዕብ ከምዚ ሰባት ዘይንቡር ክውለዱ የጅምሩ። ሕጂ ብሓፈሻ እዚ ኣብዚ ከባቢ ስመራ ዝግበር ዘሎ ዕድና ብጣዕሚ ዳንጀር እዩ። ሓደገኛቱ ከዓ በቃ መምለሲ ይብሉ ሕጂ እስያስ ነቲ ህዝቢ ኣብኡ ዘሎ እቲ ከባቢ ዘሎ ክርሕቆ ኣይክእልን እዩ። ልዑም ረሓቁ ኣብ ካልእ ቦታ ኢሉ ካብኡ ዝበልፅ ቦታ ክቅርበሎም ኣይክእልን። እንታይ ኢላ ጥራሕ መፅ ኢልካ ትዕድን ጆኖሳይድ እዩ። ዳርጋ ጆኖሳይድ ማለት እዩ፣ ጆኖሳይድ እዩ። ትዕድን ጥራሕ ዘድልየካ ትገብር፣ እቲ ሰብ እንታይ ይኸውን ወዲዩ ማለት እዩ። ፅቡቅቲ መዳ እስከ ኣዋ ከለካ ምስኣት ኣሳሲርካ ዕደና ኣብ ሃገርናሲ ብርግፅ መዓሲ ጀሚሩ እሽሕ ጥራ ኣቢልካ ኣብ ከለካ ሙሽ ዕናብ ኣእማን ክሕልፋ እዚ ዕደና ምስ ናይ ጥልያን ይመፅዩ ላ ንእሽትን ክፍል ያ ፀኒሕ ቀዳሚት ሕቶ ምስ ጥልያን መፅኡ ካብ 991 ክሳብ 941 ጥልያን ኣብ ሃገርና ዝነበረሉ ነቲን ቦታታት
ጀሚርዎን ክዕድን ኣለን ከመይን ክሳብ ከማ ንጥቀመለን ኣይነበረን ዳሕራይ ጥልያን ክዕድን ከሎ ሓራይ ገዛ እዩ ቀዳማይ ቀዳማይ ገዛ እዩ ግን ክዕድን ከሎ ነቲ ሓመድ ፀይሪ እዩ ኣብ ዓዲ ኮይዱ እዩ ነቲ ሓመድ ዝሓፅቦ ዘፅርዮ እቲ ዘድልዮ ኬሚካላት ሶ ወላ ዳ ትዕደና ካብቲ ሃገርካ ይኸይድ እምበር እቲ ሓደገኛ ናይ ትዕደና ኣብቲ ሃገርና ተርፍ ኣይነበረን ያ ኣፍኮርስ እቲ ዲፎረስቴሽን የክትል እዩ እቲ ከባቢ ናብ ፅንተት እቲ ባህርያዊታት ፀጋታት ከጥፍኦም ይኽእል እዩ ግን ናይ ጥልያን ዘሕሾ ነቲ ሓመድ ጓሕጊሑ ንቦቱ እዩ ዝወስዶ ናብቲ ንጥልያን ድዩ ገለ ወሲዶ ኣብኡ ኢ ዝሓፅቦ ሕጂ እዚ ሕጂ ቦታታት ከዓ ድኳዓተሉ ዘሎ ናዚ ናይ እምባደሮ ከባቢ ምድሪ ዝለን ድዩ እዚ ወላ እዚ ናይ ቢሻ እንተሪኢካዮ ጥልያን ዝጀመሮ እዩ ሕጂ ምስ ጥልያን ዝተጀመረ እዚ ህግደፍ ድማ ተቆፅሎ ዘሎ እዩ ንፅርቲ ብጣዕሚ ንፅርቲ እስከ ኣማን ኣብኡ ከለካ ተካለይ ትሕቶ ድድእ እንተኮይና እዚ ዕድናስ ማዓሲ ጀሚሩ ብፍላይ ካዓ ኣብዚ መድሃኔ ዘነፀራቲ እቲ ዕድናስ ነቲ ሓመድ እዮም እንታይ ዝገብርዎ ነይሮም ጣልያን ናብ ዓዶም ወሲዶም ኣብኡ እዮም ተፃሪይዎ ነይሮም እቲ ሳዕቤናት እውን ትኩሉ ተሓተላ ከምዝሕጂ ልክዕ እዚ ልዕሊ እዚ ናይ ዲጋገርሰት ዝዓቢ ሓተላስ ኣብዚ ናይ ብሻ ኣሎ ሕጂ እቲ ሳዕቤናስ ሙሉእ ሙሉእ ሚት ሚታዊት ነቲ ወሉድታት ኹን ነቲ ህዝቢ ኣብቲ ሃገር ገዲፉሉ ዝኸይድ ዘሎ ሕጂ እቲ ናይ ጣልያን ግን እንታይ ገይርዎ እቲ ሓመድ ጥራይ ወሲዱስ እንታይ ዝገብሩ ነይሩ ኣብ ዓዲ እዩ ተፃሪዩ ነይሩ እስከምዚ ኣተኣሳሲርካ ቁርባ ኣብርሃል ሚት ኣለካ እዚ ሶሻል ሚድያ እውን ከምኡ ሰሚዐ ነይረ እንታይ ሕጂ ህግደፍ ዝጀመሮ ነገር ዘይኮነስ ዝዕደናስ ካብ ቅድም እኒነይሩ ከመይ ገርኩም ከም ዝትብሉ ኣለኹም ገለ ዝብሉ ሰባት ሰሚዐ ነይረ ግን ኣጋጣሚ ዕድል ኣይረክብኩን ክምልሶ ኣሎም ማለት እዩ እዚ ዕደና ከምዝብሎ ፀኒሐ መዳ ኣብ ግዜ ጥልያን ይጀሚሩ ግን ጥልያን እንድሕር ርኢና ናይ ፋብሪካ ናይ እንዳሳምና ነይርዎ እዚ ናይ ቢራ ነይርዎ ናይ ኮካኮላ ነይርዎ ናይ ኦሞ ነይሩ ናይ ቆርበት ነይሩ ናይ ዓለባን መዓት ናይ ክሳይ ነይረን እዚ ትካላት ነይሩ ኣብ ኣስመራ ዝገደፎ ማለት እዩ ታሓንቲ ዘይነበረት ኣብ ኤርትራ እንታያ እዚ ናይ ወርቂ ሪፋይነሪ ናይ ወርቂ መፃረይ ወይ ናይ ወርቂ ዝኾነ ካምፓኒ ወይ ናይ ወርቂ ዘፃሪ ዝኾነ ትካላት ግን ኣይነበሮን ኣብ ኤርትራ ልክዕ ካብቲ ሓመድ ወሲዱ እተን ሓመድ እተን ዝዕድነለ ነበረ ኣብዚ ቢሻ ይዕድን ነይሩ እታ ፅርግያ ባቡር ከዓ ኣብኣ ትበፅሕ ነይራ ሕጂ ብሓመድ ተፃዒኒ ንጥልያን ዝኸይድ ነይሩ እቲ ካልኦት ካልእ ትካላት ግን መዓት ትካላት ነይርዎ በስመራ ኹን ኣብ ባፅዒ ኹን ኣብ ደቀም ሓደ ድዩ ኣብ ዝተፈላለየ ቦታታት ማለት እዩ ናይ ዕደና ዝኾነ ይኹን ነገር ግን ኣይነበሮን ትኺሉ እንታይ ዝገብር ነይሩ ነቲ ሓመድ ፅዒኑ ንዓዱ ዝወስዶ ነይሩ ምናልባት እዚ ናይ ወርቂ ሪፋይነሪ ኣዝዩ ክቡር እዩ ሕጂ ኣብቲ ግዜ ሓንቲ ወይ ክልተ ክቡር ነይርዎም ክኸውን ይኽእል ኣብ ጥልያን ኣብ ኩሉ ናቶም ግዛኣታት ክዝርግሕዎ ግን ተኽእሎ ኣይነበረን ቴክኖሎጂ እውን ኣይፍቅድኒ ከምዚ ሕጂ ዝተረቀቀ ይነበረን ስለዚ እቲ ጥልያን ዝገብሮ ዝነበረ ንጥፈታት እንታይ እዩ ነቲ ሓመድ ወሲዱ ኣብ ዓዲ እዩ ዘፃርዮ ነይሩ ነቲ ክስታይ ሕጂ ምዚ ህግደፍ ዝገብሮ ዘሎ እስያስ ኣፈወርቂ ዝገብሮ ዘሎ ነገራት ኣብ ዓድና ምስኡ ዝተኣሳሰር ነገር ኣይኮነን ናይ ብሓቂ እዚ ሳዕብናት ናይ ወርቂ ወይ ናይ ዕደና ክትዛረብ ከለካ መብዛሕትኡ ግዜ ኣብ ኣፍሪካ ዝግበር እታ ቀዳሚት ትመፅእ ነገር ከዓ እንታይ ምሲልካ እዚ ናይ ምፍልቃል ናይ ህዝብታት እዩ ዝግበር ሰብሲ ኣብ ከባቢ ማጦሮ ንድሕርቲ ዕድና ኣለካ ኮንካ ግድን ኢካ ነቲ ሕብረተሰብ ክተሰምረሉ ዘለካ ብዛዕባ እቲ ሓደገኛት ናይ ወርቂ ብዛዕባ እቲ ሓደጋ ናይ ወርቂ ከተሰምረሉ ኣለካ እንታይ ሳዕቤናት ኣለዎ እንደገና ብዛዕባ እቲ ዝኸዶ ዘሎ ካብቲ ቦታ ከዓ ካሕሳ ክትበሉ ኣለካ ማለት ነቲ ህዝቢ ሕጂ ኣብዚ እንታይ ኣሎ መሲልካ እዚ ሚድያታትና ከና ብዘካዛ ናይ ጋዝያና ኣብዚ ደገ ናይ ካልእ ዝኾነ ይኹን ሚድያ ብዛዕባ እዚ ሓደጋ ናይ ዕደና ዝዛረብ ሚድያ የለን እቲ መንግስቲ እውን ኣብ ኤርትራ ከይዱ ንምባድሮ ዲና ዓዲ ንፋስ ዝበላ ንድባርዋ እዚ ናይ ወርቂ ዕደና ሲ ሓደገኝነት ኣለዎ ኣብ ጥዕናኹም ን ኣብ ዝተፈላለየ ናትኩም ኣብ ከባቢኹም ስለ ዘሎ ሲ ሓደጋ ኣለዎ ተኣለዩ ካብዚ ቦታ ኣይብሎምን እዩ መብዛሕትኡ ግዜ ኣብ ኣፍሪቃ ግን
ተኣለይዎ እብሮ እሞ ብምንታይ ይበኣሱ መሲልካ በቲ ካሕሳ ናይ ምፍንቓል ማለት እዩ። ሕጂ መሬት ንዓና እንታይ መንነትና እዩ? ሓንቲ ካብተን ቀዳሚቲ ካብተን ኣርባዕተ ናይ መንነትና መግለፂ መሬት እያ። ንሕና ኣብ መሬትና ኢና ንቕበር፣ ኣብ መሬትና ንቅድስ፣ ኩላ ነገር ምስ መሬትና ጥቡቕ ዝምድና እዩ ዘለና፣ ብፍላይ ከዓ ዓድታትና ማለት እዩ። ንምባደሮ ከይድካ ኣብዚ ክዕድን እሞ ሓደጋ ናይ ዕደና ናይ ወርቂ ናይ ኬሚካላት ኣለዎ ኣብ ሕብረተሰብኩም ፅልዋ ኣለዎ ከምዚ ዓይነት ሓደጋታት ኣለዎ ኢሉ ክጉዝጉዝ ኣይክእልን እዩ። ሕጂ ከምኡ ገይሩ ንድሕር ጎዝጊሱ ሓደ ካብቲ ዓዲ ከልቀቆም ኣይክእልን እዩ፣ ካልኣይ ከዓ ካሕሳ ክህቦም ስለዝኾነ እንታይ ይገብር ኣሎ መሲልካ ስቕ ኢሉ ገብር ኣሎ ነቲ ዕደና። ኣብ ካልኦት ሃገራት እንተሪኢና ግን ሓደጋ ስለ ዘለዎ ተኣለዩ ካብዚ ቦታ ካሕሳ ኣኹም ንበኩም እዩ እዮም ዝበሃሉ። ኣብዚ ናሃና ግን ክፈናቀሉ ከምዘይክእሉ ፈሊጡ እንታይ ገብር ኣሎ ተኽኢሉ ገብሮ ኣሎ ነቲ ዕደና። ነቲ ሰብ ሓደጋ ከም ዘለዎ ዝወርቂ ይንገር፣ በቃ ዝኾነ ይኹን ነገር ኣይበሃል። ዋላ እዚ ሚድያታት ኣብ ዝደገ ዘሎ ብዛዕባ ሓደገ ንነት ናይ ወርቂ ዕጥጣ የብሎ። ምክንያቱ ልክዕ ከምታ ናይ ኢሳያስ ኣፈወርቂ ከም ኣብ ፕሮግራም እዩ ዘለዎ ዝካልእ እዚ ኣብ ዝደገ ዘሎ ሚድያታት ናይ ትግርኛ ከምኡ ዝበሃል ነገር የለ። ሕጂ ብቶም ኮልቲ መንግስቲ ንምባደሮ መቸም ካብ ምባደሮ ወርቂ ክንኩዕቲና እሞ ተኣለዩ ሓደጋ ኣለዎ ሚልካ ካብ ክተኣልዮም በቃ ክትቀትሎም ኣብኡ ንኩሎም ክትቀትሎም ቀልል ከምኣ ስለዝኮነ ሕጂ ብተንኮል ትግበር ኣላታ ዓደና ኣብ ከባቢ ምባደሮ እዛ ዝበልካ ኣታ ፀገም። ሕጂ ብሓፈሻ እቲ ዕደና ካብ ጥልያን እዩ ጀሚሩ። እቲ ናይ ጥልያን ዝገብሮ ነበረ ፕሮሰስን እዚ ሕጂ ህግደፍ ዝገብሮ ዘሎ ነገራትን ፈፂሙ ኣይራኸብን እዩ። ጥልያን ኣብ ከባቢ ቢሻድ እዩ ገለ ክዕድን ከሎ ኣብቲ ግዜ እንታይ ኢልዎም ካብቲ ከባቢ ኣርሒቕዎም ድዩ ገለ ዝኾነ ዘተሓዘ ጭብጢ የብልና። ግን ንባዕሉ ካብቲ ብዙሕ ህዝቢ ዝነብሮ ከባቢታት ርሑቕ ምዃኑ እንታይ ርእካ ኣትሊስት ጥልያንሲ ካብ ኢሳያስ ኣፈወርቂ ንላዕሊ ብዛዕባ እቲ ህዝቢ ተገዳስነት ከም ዝነበሮ ኢካ ትርኢ። ብሓፈሻ ግን እዚ ዕደና ኣብ ግዜ ጥልያን ጀሚሩ ኢሳያስ ከዓ በቃ ነተን ጥልያን ዝገበረን ነገራት ነተን ጥልያን ዘፅንዐን ቦታታት ንዐን እንዳኸደ ንዐን ንበሕጉገን ኣሎ ማለት እዩ። ሕጂ እታ ዝዓብየት ሓደጋ ከም ብኾነ ከዓ ሕብረተሰብ ከም ስግኣት ዝቆጥራ ንሕና ካብ ዓድታትና ክንግዕዝ ኢና ትብል ስግኣት እያ። ሕጂ ህግደፍ ነዚኣ ብተንኮል እንታይ ገብራ ኣሎ ከብዕዞም ከምዘይክእል ፈሊጡ ስቕ ኢሉ ገብራ ኣሎ። እታ እቶም ክለን ኬሚካላት ኣብታ መሬቶም ደፊንዎን ኣብኣ ገዲፍዎ ንኸይድ ኣሎ እንዳፈለጠ በቃ እዚ ናይ እምባደሮ ወይ ናይ ዓዲ ንፋስ ዕደና ወይ ክትገጥፎ ኢካ ዘለካ ወይ ነቶም ዓድታት ክተጥፍኦም ኢካ ዘለካ እዚአን ክልተ ምርጫታት እየን ዘለዋካ። ነዚአን ሕጂ ነቲ ዓዲ ከምዚ ገይረ ሓደጋ ኣለዎ እዚ ዕደና ሞ ተኣለዩ ክብሎም ኣይክእለዩን እዮም። ከይ ነገሮም ግን መዓት ሓደጋታት ከሎ በቃ ኣብኣ ግብር ኣሎ እዚ መንግስቲ። ብጣዕሚ ንፁር እየ ሞ ብጣዕሚ ዘሕዝን እዩ እዚ ናይ ብሓቂ ከም ዝበልካሲ ጣልያን ስነት ህዝብና ፀቢቑ በዚ ዝገብሮ ስዶማዊ ኢሳያስ ኣፈወርቂ ዝገብሮ ዘሎ ሓደገኛ ዝኾነ ናይ ስም ምርስናሲ እንተገደደስ እንታይ ይገብር ነይርዎ? እዚ ናይ ብሻ ዝዕድኖ ዝነበረ ጣልያን ድዩ ኣብ ከባቢ ኣዋሮ ዝገብሮ ዝነበረስ ነቲ ሓመድ ጥራሕ ሒዙ እንታይ ይገብር ነይሩ? እቲ ሳዕቤናት ኣብ ዓዲ እቲ ፕሮሰስ ዝገብሮ ነይሩ እቲ ትካላት እውን ንባዕዳዊ የገዲፉ ኮይኑ ስለዚ ብጣዕሚ እዩ እሞከዓ ኣብዚ ማእኸል ህዝቢ ዝነብር ዘሎ እንታይ ሽሙ ዝገብር ዘሎ ዝመንእሰይ ነዚ ናይ ዕደና እንታይ ገብረሎ ክርድኦ ክኽእል ኣለዎ እዚ ሓደገኛ ምዃኑ። ስለዚ እስከብታ ሳሰይቲ ሕቶ የማ ንዓኸ ዕደናን ሳዕቤናትን እንታይ እዩ? ቅድሚ ምዕዳንካ ከንታይ ካ ክትገብር ዘለካ ህዝብና ብዛዕባ እዚ ዕደናን ሳዕቤናትን ይፈልጥ ዶ? ምናልባት ትንክፋ ስለ ዝፀናሐ ካብኡ ከለካ እወ እቲ ሳዕቤናት ናይ ዕደና ብዙሕ እንድዩ። እዚ ሓደ እቲ ክንጠቕሶ ፀናሓና እዚ ምፍንቓል እዩ። ሕጂ እቲ ምፍንቓል ሓደ ብዛዕባ እቲ ህዝቢ ዝግደስ መንግስቲ፣ ብዛዕባ እቲ ናይቲ ሕብረተሰብ ይኹን ብዛዕባ እቲ መፃኢ ናይቲ ሕብረተሰብ ዝግደስ ንሕር ኮይኑ ኣስተምህሮ ይህቦ እቲ መንግስቲ ነቲ ህዝቢ ማለት እዩ። ሕጂ እንታይ እቲ ኣስተምህሮ ከዓ መሲልካ እቲ ሓደጋታት ናይ ጥዕናዊ ሓደጋታት ናይ ወርቂ እዩ ንዑ እቲ ርስታይ ትገብሮ። ካልኣይ ከዓ
ኣብ ዕዞ እንድሕር ኮይንካ ነቲ ህዝቢ ዝኣክል ንዑ ነቲ ናቱ ጉዕዞ ዝኸውን ካሕሳ ክትቀርብ ኣለካ። እዚታት እየ ክገብር ነይሩ እቲ መንግስቲ። ብሓፈሻ ግን እቲ ዕደና ነቲ ህዝቢ የፈናቅሎ፣ እዚ ትሕተ ማያዊ ወይ ንሓመድ ይብክልቲ እዚ ዕደና ማለት እዩ። ናይ ክላይሜት ለውጢ የስዕብ እቲ በቃ እዚ ምብሕጓቅ ናይ መሬት ንኣብነት ሕጂ ወርቂ ክትኩዕት ከለካ ኣሽሓት ሄክታራት መሬት ኢኻ ትሓዝእ ዘለካ። እዚ መሬት እዚ ይሕረስ ነይሩ ክኸውን ይኽእል እዩ፣ ናይ መጋሃጫ መሬት ክኸውን ነይሩ ክኸውን ይኽእል እዩ። ጥራይ ሕጂ ስኻ ንዋእል ኢኻ ንዕኡ ውሳይ ትገብሮ ዘለካ። ሕጂ መዓት ሓደጋታት ኣለዎ እቲ ውሳይ። ቀንዲ ግን እቲ ሓፋሽ እቲ ሓደ ብዛዕባ መፅናዕቲ ናይ ወርቂ ዝገበረ ወይ ናይ ዕደና መፅናዕቲ ዘለዎ ብደቂቕ ነቶም ኣብኡ ዘለዎ ሓደጋታት ክዛረበሎም ይኽእል እዩ። እቲ ዝዓበየ ኩሉ ሰብ ክዛረበሉ ንሪኦ ብዛዕባ ወርቂ ግን እንታይ እዩ? መንግስቲ ብዛዕባ እቲ ዝዕደም ዘሎ ወርቂ እንታይ ሓደጋታት ኣለዎ፣ እንታይ ሳዕቤናት ኣለዎ፣ ኣብቲ መሬት ኣብቲ መበቆላዊ ዝርኢት እንታይ ኣለዎ፣ እቲ ሰብ ግድን እዩ ክፈናቀል ዘሎ። ሕጂ እቲ መንግስቲ ከዓ ነቲ ህዝቢ ብዛዕባ ካብቲ መሬት ክፈናቀል ከም ዘለዎ ክእምኖ ኣለዎ ማለት እዩ። እቲ ሰብ ከዓ ነቲ ዝወሃቦ ካሕሳ ድዩ ወይ መሬቱ ክገድፍ ከም ዘለዎስ ክኣምን ክኽእል ኣለዎ ማለት እዩ። በቃ ጥዕናዊ ኣስተምህሮ ኢኻ ብዛዕባ እቲ ውር ዕደናስ ጥዕናዊ ኣስተምህሮ ኢኻ ክትቦ። እቲ መሬት ድሕሪ ግዜ ምስ ዕደና ምስ ሓለፎ እንታይ እዩ ክኸውን? ሕጂ እዚ ኣብ ኤርትራ ምናልባት ዝተቋራሪፁ ዝተገብረ ቃል ምሕትት ምስቶም ሰራሕተኛታት ዘለዉ ምስኦም ዝተገብረ እንተዘይኮይኑ መንግስቲ ዝሃቦ ንህዝቢ ዝኾነ ይኹን ሓበሬታ የለን ጥራይ ካብቶም ሰራሕተኛታት ኢና። እዚ ሕጂ እቶም ሰራሕተኛታት ከምንታይ ሴፍቲ ዘለዎም ኣብ ኤርትራ ብዛዕባ ዝዕደና? እቶም ሰራሕተኛታት እውን ኣይንገሩን እዮም እንታይ ዓይነት ሳዕቤን ከም ዘሎ። ምክንያቱ እሶም ድሕር እንታይ ዓይነት ሳዕቤን ኣለዎ ተነጊሮም ኣካል ናይቲ ሕብረተሰብ ስለ ዝኾኑ ሕብረተሰብ ከዓ ይፈልጥ ኣሎ ማለት እዩ። ሕጂ ኩሉ ብሰክሪቲ ዝግበር ዘሎ ሕጂ እንተሪእናያ እዚ ከበሳታት እዚ ሕጂ ዝዕደም ዘሎ ናህና ምንጭ ናይ ማይ እዩ። ዝርባ ባርካ ዝርባ ዓንሰባ ብከረን ገይሩ ዝኸይድ ዕላ ብርዒት ገይሩ ከረን ገይሩ ኮታስ እዚ ሰሜናዊ ቀይሕ ባሕሪ ብምሉኡ ዝኸይድ ዝርባ ዓንሰባ እዩ። ዝርባ ጋሽ ከዓ ብምሉእ ተሰረይ ብምሉእ እዚ ከተማታት ኣብ ታሕቲ ዘሎ ማለት እዩ። ምንጭ ናይ ማይ ናይ ካብ ኣስመራ እዩ ብገስ ዝኽሉ ሕጂ እቲ ኣብቲ ምንጭ ማይ እዩ ዝግበር ዘሎ እዚ ዕደና። እዚ ከዓ ዓብ ሓደጋታት ኣለዎ ማለት እዩ። ብሓፈሻ ግን እቲ መንግስቲ ብዛዕባ እዞም ሓደገኛነት ናይዚ ዕደና ኣስተምህሮ ይህብን ክህብውን ኣይደልን እዩ። ምክንያቱ ናይ ጥፍኣት መንገዲ ሒዙ ዘሎ ምስ ህዝቢሲ ድሕሪኡ ርክብ ዝበሃል ክህሉ ኣይክእልን እዩ። ድሕር ከምኡ እዩ ነገርዎ ማለት እዩ። ምክንያቱ መሬት ክሳብ ሚራይ ሰንስቲቭ ምኳኑ ንዓና ይርድኦ እዩ፣ ጋጣሚ ኮይኑ ይርድኦ እዩ። ስለዚ ከዓ እቲ ንዓና ብዛዕባ እቲ መሬት ዘይነግረና ዘሎ ማለት እዩ። እቲ ሓደጋታት ግን ከምዚ ትሪኦ ዘለካ ሕጂ ኣብ ድሕሪካ ዘሎ እዚ ጓሓፍ እዩ። ጓሓፍ ናይ ሜርኩሪን ሲያናይትን ጓሓፍ ኬሚካላት እዩ። ነቲ መሬት ድሕሪኡ ይሰርሕ እዩ። እዚ ምስኩዓ ካሉ ድሕሪኡ ይሰርሕ እዩ። እቶም ዝዕድኑ ዘለዉ ኣይግድሶም እዩ፣ ወላ ሓንቲ ብዛዕባ እቲ መሬት ኣይግድሶም እዩ። እቲ መንግስቲ ግን ኣካል ናይቲ ህዝቢ ኮይኑ መፃኢ ናቱ ምስ ህዝቢ ኮይኑ እቲ ህዝቢ ሰብ ከስተምህሮ ይግብኦ፣ ግን ዝኾነ ስተምህሮ ኣይግበር ዘሎ ማለት እዩ። ብሕጂና ንሕና ነቲ ህዝብና ዝኣክል ኣስተምህሮ ክንቦ ብዓቅምና ማለት እዩ። ክሳብ ሞያውያን ናይቲ መፅናዕቲ ገይሮም እቲ ሓደገኛታት ኣለዎ ክሳብ ክንደ ናይ ክቕፅን እዩ ኣፅኒዖም ክሳይ ዝገብሩ፣ ንሕና ግን በዓልና ዘንበብ ሞያዊ ሸርሽግና ገለ ጌርና ነቕርብ ኣለና ማለት እዩ። ብሓፈሻ ግን እቲ ሓደገኛት ናይ ክስታይ ናይ ዕደና እዚ ይመስል ማለት እዩ። ብጣዕሚ ንፁር መምህር ኣማን፣ እስከ መድሃኒኡ ከለካ ንእሽ መላ ኣላ። ብፍላይ ስኻ ከኣብቲ ቀንዲ እዚ ኩሉ እዚ ምንጭ ናይ ማይ ከባቢ ስመራሲ ውሒዙ ናብቲ ናባኹም እዩ ዝኩሉ ጀራዲ ናይ ካብ ናይ ሸውዓተ ዓንሰባ ዘሎ ብስሕታይ ዓንሰባ ሰብኣዊ ከ ዓብይከ ምናልባት ስኻ ምናልባት ነዞም መንእስያት ከዓ ክሰምዑ ከ ስለዝኽእሉ እቲ እዞም ፀሳ ዕብየን ህዝብና ከዓ ናይ ብሓቂ ይፈልጦ ድ ነዚ ዝግበር ዘሎ ንእሽ ሕፅር ኣቢል ካባል ብሓፈሻ እማ ኩሉ ተናኺፎይ ቁርብ ኣሎ ዳሓንክላጋግመን እዚ እንታይ እዩ ነዛ ሓንቲ
ናይ ኢድ ናይ መርዓ ቀለቤት ከተውፅእ 20,000 ቶን ሓመድ እዩ ዘድልየካ። ወርቂ ሎ ኢልካ ትጥርጥሮ ሓመድ የድልየካ። ንኡ ከዓ እንታይ ንብል ኣለና፣ እዚ ኩሉ እቲ ኬሚካል ትጥቀመሉ ንወርቂ መፃረይ ብጣዕሚ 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 ንሂወት ዳንጀር እዩ። ሕጂ እንዳሕራይ ዳንጀር ኢልና እቲ ትጥቀመሉ ኬሚካልስ እንዳሕራይ ብጣዕሚ ዳንጀር ንብል ኣለና፣ እቲ ማይ ፈሲሱ ናብዚ ርባዕ ዓንሰባ ይመፅእ። ነዞም ኩለን ሸውዓተ ዓንሰባ ይትንክፈን እዚ ዓንሰባ። ሕጂ እንታይ ኣሎ ኣብዚ ላዕሊ እንዳሕራይ ክራማ ፅቡቅ ዘየድልዩ ኣብዚ በዓል ኣስመራ ባደርሆ ኣብዚ ኩሉ ከባቢታት እንዳሕራይ ፅቡቅ ክራማ ዘየለ ኣባና ፅቡቅ ማይ የለን ማለት እቲ ርባታት ፅቡቅ ኣይነትዕኒ። ሕጂ ምንጪ ናና እቲ ስትሪም እቲ ማያት ናና ኣብቲ ላዕሊ ብዝሃረሞ ኣብቲ ላዕሊ ፅቡቅ ማይ ብዝሃረሞ ኢና ዝያዳ ማይ ንረክብ። ሕጂ እንታይ የርካ መብዛሕትኡ ናይ ዓንሰባታት ህዝቢ ብጀርጅን እዩ ዝናበር ካብቲ ርባ ዓንሰባ ማይ ወሰድ ሞተራት ገይሩ ኣብኡ ዘሎ ሕርሻ ገይሩ ከም በዓል ኮሚደረ ገለ እንዳተጠቀመ እዩ ዝነብር። ኢማጅን ሕጂ እዚ ኩሉ ኬሚካላት እንዳሕራይ ፈሲሱ ወቲ ርባ ነቲ ማይ ከዓ ካብቲ ርባ ዓንሰባ ትጥቀም እንተዘይካ ነቲ ጀራጅናት ብጣዕሚ ብጣዕሚ ምሽዶ ነቲ ከባቢ ጥራሕ ሙሉእ ዳርጋ ላዕሊ 600ታዊ ክፋል ሕብረተሰብ ናይ ኤርትራ ዘይትንክፋል ካብኡ ሓሊፉ ክሳብ ከረን ካብ ከረን ሓሊፉ ብኡ ገይሩ ብሓመድማሎ ክሳብ ኩሉ ታሕቲ ዝኸይድ። ሕጂ እዚ ኬሚካላት መፃረይ ናይ ወርቂ ከዓ ካብቶም ቀንዲ ፀገሞም ካንሰር የስዕብ። እቲ ኣይኪዩ ሎስ ኣይኪዩ ገብረልካ ብምዕባል ናይ ሓንጎል የደንጉ ስርዓት ኩሊት ናይ ኩሊት ሕማማት ይፈጥረልካ። እዚኦም ኣለዉ ዝበሃሉ ሕማማት ይፈጥረልካ ኣለዉ ዝበሃሉ ሕማማት ዝፈጥረልካ እንተኮይኑ እዚ ብጣዕሚ ከቢድ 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 ሓደጋ የውርድ ማለት እዩ ተከባቢ ብፍላይ ኣብ ማእከል ህዝቢ ምኳኑ እሞ ከዓ ኣብቲ በሪሕ ኣብቲ ቀንዲ ምንጭ ማይና ብምኳኑ ዝያዳ ሓደገኛት ይፈጥር ነቲ ከባቢ ማለት እዩ። ሜቢ ሕብረተሰብና ብግቡእ ኣይርድኦ ንኸውን ብግቡእ ሓበሬታ ካብቲ መንግስቲ ስለዘይረክብ እምበር ብጣዕሚ ተኣፋፊ ወርቂ ብጣዕሚ ኣብ ርሑቅ ከባቢ ከይድካ ካብ ከባቢ ትዕድኖ ኣብ ማእከል ህዝቢ ኣይዕደኒ ተዓዲኒ ይፈልጥኒ ንመጀመርያ እዋን ኣብዛ ቅድስቲ ቦታ ናይ ኤርትራ ብኢሳያስ ትጅምር ኣላ ንመጀመርያ እዋን እምበር ኣብ ማእከል ህዝቢ ተዓዲኑ ኣይፈልጥኒ። ዳሕራይ ነቲ ከባቢ ከተርሕቆ ይትኽእልኒ ኢኻ ከተርሕቆ ተፈቲንካ ክርድኦም እዩ እንታይ ትገብር ከም ዘለካ ክሳብ ክንደይ ሓደጋ ከም ዘለዎ እውን ክርድኦም ስለዝኽእል ንኡ ከዓ ሓደጋ እዩ ማለት እዩ ነቲ መንግስቲ። ሕጂ ንኦም ድሕነቶም ኣይጉድሶን እዩ በቃ ትየን ዘለዋ ወርቂ ምሑቅ ምሑቅ ቢልጣሕ ክወስድ ስለዝሓስብ እንታይ ኣስዕብ እንታይ ገብር ኣብቲ ሕብረተሰብ ብዙሕ ኬር ዝገብረሉ ኣይመስለንን። ካብኡ ሓሊፉ ግን ብዝያዳ እውን ነዚ ታሕራይ ዓንሳ ብጣዕሚ ዝፀልዎ ማለት እዩ እቲ ኬሚካላት ከምዝበልኩ ካ ነዛ ንእሽተይ ሪንግ ከተውፅእ ንሕራይ ክንዲዚ ሓመድ ትጥቀም ኮይንካ 20 ቶን ትጥቀም ተኮይንካ እሞ ከዓ ኣለዉ ዝበሃሉ ከም በዓል ኣርሰኒክ፣ ሊድስ፣ ሜርኩሪ ኣዚ ፔትሮሊየም ባይ ፕሮዳክት እዞም ሳይናይድ ካ ትጥቀመሉ ተኮይንካ ኣብኡ ትውዕሉ ተኮይንካ ብቲ ሓመድ ተበፅቢፁ ካ ናብ ትርባታት ንሕራይ ትፈስስ ኮይኑ ከቢድ እዩ ብጣዕሚ። ንፅርቲ ሓዊ ምድህን እየ ናይ ባሓቂ እዚ ዕደና ዘምፅኦ ሳዕብን ብፍላይ ካብ ማእከል ህዝቢ ከባቢ ኣሽሓት ህዝቢ ዝነብሮ ከባቢ ስመራ ዘሎ ብጣዕሚ ብጣዕሚ እንታይ ዝገብር እዩ ከብድካ ዝበልዕ ማለት እዩ። ፅባሕ ንጎሲ ውኢልካ ስረዳ እዘይ ትረክበሉ ጆኖሳይድ እዩ ብሓፂሩ ዝፍፅም ዘሎ። እዚ ጆኖሳይድ እዚ ከዓ ንሓንቲ ግዜ ጥራይ ዘይኮነስ ንኩሉ ግዜ እንታይ ዝገብር እዩ ሳዕብናት ዘኸትል እዩ ማለት እዩ። ሕጂ ሓደ ከም ዝኽትልዎ ፅናሕኹም እቲ ትዕደና ዝገብሮ ዘሎ ነዚ ህዝቢ ሳዕብናቱ ትጠንቅን እንታይ ከም ዘምፅእ እንታይ ይገብሮኒ ነቲ ህዝቢ ከንቁሖ ኣይክእልኒ ከንቁሖ ይደለኒ ምክንያቱ እቲ ህዝቢ ብዛዕባ መሬት ዘለዎ ፍቅሪ ብጣዕሚ እንታይ ዝገብር ነዚ መሬት እዩ ኩሉ ግዜ መስዋእት እንታይ ዝገብር መስዋእት ዝኽፍል። ስለዚ ነዚ ህዝቢ እዚ እንተረኣ ካብ መሬቱ እዚ ዕድና ከምዝን ከምዝን ሳዕብን ክኸትል እዩ ስለዚ ከምዚ ክኸትል ስለዝኾነ ኣብ ከምዚ ክትግዕዝ ኣለካ ይብሎን ሓደ ከግዕዞ ድሌት የብሉን ምክንያቱ ነዚ ህዝቢ እንታይ ክትፈጥረሉ ኣለካ ውሑስ ዝኾነ ባይታ ክትፈጥሮ ኣለካ ውሑስ ዝኾነ ከዓ እንታይ የደልን እዩ ዝኩሉ ንስድራ ቤታት ሃገራ ሓማስን ኮነ ኢሉ እንታይ ገይርዎ ዘሎ በታቲንዎ ዘሎ። ስለዚ ወላ ኣይግድሶን እዩ ወላ ኣብ ቴንዳ ጉሒፉስ እንታይ ክገብር ዕድና ክገብር። ስለዚ እዩ ከንቁሑ ይክእልኒ ብዛዕባ እቲ ሳዕብናት ናይ ዝዕደና ከምዝን ከምዝን ክኸትል እንተይልዎ ኣዚ ከባቢ ዝመንእሰይ እዚ ከባቢ ማዕር ክንደይ እዚ ሃገራውነት ስሚዒቱ እቲ መሬቱ ማዕር ክንደይ መንፈሳዊ ሓይሊ ከምዝህቦ ብመሬቱስ እንታይ እዩ ብመሬቱስ ድሕራ ይብልኒ ኣይማታእኒ ማለት እዩ። ስለዚ ከምኡ ኢሉ እንተዳኣነ ጊርዎስ እዚ ግብሮ ስሎም ኢሳያስ ኣፈወርቂ ሓንሳብ እናሓዋሩንሲ ዕርቦት ክተኣክል እያ ማለት እዩ። ስለዚ
ከምኡ ስለ ዝኾነ ከዓ ነዚ ነገራት እዚ እንታይ ይገብር ኣሎ ሸፊኑ ሸፋፊኑ እቲ ጆኖሳይድ ይፍፅም ኣሎ ማለት እዩ። እዚ ቅዱስ ዝኾነ መሬት ሓንሳብ ናሓዋርት ከምዘይሰርሕ ኣብ ምግባር ይሸባሸብ ኣሎ። ስለዚ ከዓ እዚ መንእሰይ ነዚ ብግቡ እንታይ ክገብሮ ዘሎ ደጋጊምና ደጋጊምናስ እንዳወፃና እንታይ ንገብሮ ዘለና ዝዕደና ከስዕቦ ዝኽእል ናይ ብሓቂ ዝመሰጠንስ ነዛ ሓንቲ ሪንግ ናይ ኢሲ ልዕሊ ክንደይ 20 ቶን ተራ ሓመት ፍሕር ኣለካ ኮንካሲ ብጣዕሚ እንታይ ዝገብረካ ማለት እዩ። ደሰንብት ዝኾነ ሓደገኛ ዝኾነ ጆኖሳይድ እዩ ዝፍፅም ዘሎ። ለዚ እዚ ህዝቢ ኣብ መሬት ዘለዎ ፍቅርን እንታይ ይፈልጥ እዩ ማለት እዩ ዝግብሮ ስሎም ኢሳያስ ኣፈወርቂ እማ ምናልባት ትምላኣላ ኣለካ ድዮ ላታ ተቅፅል ሕቱ ክንከይድ ሚት ኣለካ ና ሚት ኣለካ ሚት ኣለካ ብዛዕባ እቲ ሓደጋ ናይ ወርቂ ብዙሕ ግዜ ገሊፅናዮ ኒና ወላ ሓንቲ ክንቅፅል ንክእል ኢና። ምክንያቱ ዳርጋ እዚ ነዚ ድሕሪካ ዘሎ ስሚ ወይ ነዚ ድሕሪካ ዘሎ ነገራት እንዳረኣየ ብዛዕባ እቲ መሬት ወይ ብዛዕባ እቲ ሃገር ዝኾነ ዝስምዖ ነገር ዝንድሕር ዘይብሉ ኮይኑ ከላስ ከምቲ ናና ስምዒት የብሉን ነዚ ወላ ሓንቲ ክንገብሮ ይንክእል ኢና። ግን እቲ ስእሊ ድሕሪካ ዘሎ ንሱ ካብቲ ቃል ንላዕሊ ገላፅ እዩ ንፅርቲ እስከበል ኣማን ናባ ክከይድ ምናልባት ብዛዕባ ዝዕደና ኣብ ከባቢ ስመራ ዘሎ ኢና ንዛረብ ዘለና ምስቲ ቅድሚ ሕጂ ኣብ ብሻ ዝተገብረ እሞ ከዓ ከምቲ ኣቀዲምና ዝበልና ቲ ተሓተላ ናይቲ ከምዚ ብድሕሪ ገይረ ዘሎ ክስእልስ ልዕሊ ናይ ዲጋ ገርሰት ስፋሓት ዘለዎ ልዕሊ 1.7 ኪሎ ሜትር ዝኮነ ስፋሓት ዘለዎ ኣብኡ ተደርቢ ዘሎ እዚ ኣብርሃም ክፍላይ ወዱ ትቸው ናብ ኣስመራ ኮይዱ ዝገበሮ እንታይ ይገብር ነይሩ እቲ ናይ ዕድና ሳዕቤናት ይገልፅ ነይሩ። እስከ ምስኡ ተሓሒዝካሲ ዕድናስ ናይ ብሓቂ ኣብ ሓንቲ ሃገር ቆጠባ ክፍጥር ይኽእል ከም ዝበልኩዋ እቲ ናይ ዕድና ብዕድና ወይ ብዝኾነ ይኹን ነገር እዚ ናይ ካልእ ዕድናት እዚ ኮይኑ ብወርቂ ሞ ከዓ ሓንቲ ድኻ ሃገር ከም በዓብ ኤርትራ ብሓፈሻስ ኣብ ኣፍሪቃ ይኹን ኣብዘን ዕደና ዝካየደለን ሃገራት ዕደና ዝኾነ ይኹን ለውጢ ኣምፂ ይፈልጥ እዩ። ምክንያቱ ንኣብነት ሕጂ ዝናሃና ወርቂ እንታይ እዩ ካልኦት ናይ ወፃኢ ካምፓኒታት እየን ዝዕድንኦ ዘለዋ ንሕና ኣብኡ ዝኾነ ይኹን ወፃኢታት ንገብሮ ነገር የለን እቲ መሬትና ጥራይና ንህብ ዘለና ሕጂ ክንደይ ሸር ኣለና ኣብቲ ኣታዊ ርጉፅ ኣይኮነን ኣብዚ ናይ ቢሻ 45 ነርና እቲ 55 ከዓ እቶም ካምፓኒታት ወስድዎ ነይሮም ማለት እዩ። ሕጂ እዞም ካምፓኒታት ነቲ ወርቂ ምስ ወሰድዎ ኣለዎም የመስርሕዎ ማለት ነቲ ወርቂ ነቲ ወርቂ ከተስርሑ ሕጂ መዓት ሰራሕተኛታት እዮም ዘድልዩ ከዓ መዓት ናይ ስፔር ፓርት ንብረት የድልየካ ሕጂ እቶም ዝዕድንዎ ሰባት ኣብ ንኣብነት እዚ ናይ ቻይና ካምፓኒ ይዕድኖ ኣሎ ነዝናህና ኣብ ቻይና ኮይዱ ከመስርሖ እዩ ወይ ድማ ንዝኾነት ሃገር ክሸጦ ክእል እዩ። ግን ብሓፈሻ ንድሕር ኣስርሕዎ መዓት ሰራሕተኛታት ክፈጥሩ ኣብቲ ቦታ ናይ ወርቂ መመስርሒ ካልኣይ እቲ መዓት ማሽናት ክዋፈርያ ኣብቲ መመስርሒ ቦታ መዓት ነገራት ናይ ለውጥን ናይ መሸጣን ለውጢ ክግበር እዩ ማለት እዩ። ንኣብነት ሕጂ እዚ ኣብ ጀርመን ድሕር ሪኢካ እዚ ናይ ፅርግያ ስራሕ ኩሉ ግዜ ኣሎ ስለምንታይ እዮም ከምኡ ዝገብሩ መሲልካ እቲ ሰብ ደሞ ዝረክብ ኣሎ እቲ ናይ ፅርግያ ስራሕ እዚ ናይ ትሕተ ቅርፂ ማለት እዩ። እቲ ሰብ ደሞ ዝድሕር ተረኪቡ ከዓ እንታይ ይገብር ይሕሽሽ ማለት እዩ። እቲ ድኳናት ድ ትገለ ከዓ ይሰርሕ ሕጂ ናይ ወርቂ ከዓ ልክዕ ከም እዩ ኣብ ኤርትራ ወርቂ ድሕር ተፋሒሩ እሞ ኣብ ኤርትራ ዝምስራሕ ድሕር ኣልዩ ኮይኑ ኣብቲ መመስርሒ ናይ ወርቂ መዓት ሰራሕተኛታት ክኣት እዮም እሶም ደመዝ ክኽፈል እዮም እቲ ሆቴላት ድዩ እቲ ድኳናት ዲ ከዓ ዝዕድግ ክረክብ ማለት እዩ። ሕጂ ብከምዚ እንታይ ይረክብ መሲልካ ኣትሊት ነቲ ሕብረተሰብሲ ናይ ቁጠባ ናይ ስራሕ ነገራት ይፈጥር ኣሎ ማለት እዩ። ኣብዚ ናሕና ግን ንሕና ኣብቲ ወርቂ ዝኾነ ተዘለና ሸር ውሕድ እዩ 4 ድዩ 45 ክንወስድ ኢና እቲ ወርቂ ተባሕጊኡ ከዓ ናብ ካልእ ሃገር ክኸይድ እዩ ኣብኡ መዓት ሰራሕተኛታት ክፈጥር እዩ መዓት ደሞዝ ክፈጥር እዩ ማለት እዩ። ኣብ ሃገርና ይኹን ኣብ ገለ ዝፈጥሮ ነገር የለን። ካልኣይ ከዓ ንሕና ኣብ ኤርትራ እቲ ወርቂ ኣብ ምንታይ ውዒሉ
ኣብ ምንታይ ክውዕል እዩ? ክንደይ ኣታዊ ተረኺቡ? ክንደይ ፅሩይ ኣታዊ ተረኺቡ? ካብኡ ንዓና ዝነግረና መንግስቲ የለን። ኣብ ምንታይ ክውዕል እዩ ዝነግረና መንግስቲ የለን። ሕጂ እዚ ናይ ወርቂ ብሻ ተባሂሉ ክንደይ ተደሪፉሉ መዓት ፈንዳሕዳሕቶ ገይሩ ድኳን ዶ ሆቴል ዶ ብሻ ዝበሃል መዓት ወፂኡ ኣብቲ ህዝቢ ዘምፅኦ ለውጢ ግን የለን። ቀዳማይ ነገር ዝኽብለካ ፀናሕኩ ተባሕጊጉ ስለ ዝኸይድ፣ ካልኣይ ከዓ እቲ መንግስቲ ድልየት የብሉን ተሓታቲ መንግስቲ ብዛዕባ እቲ ኣታዊታት ናና ተሓታቲ መንግስቲ የብልና። ስለዚ ከዓ ዝኾነ ለውጢ ዘየምፅእ ኣብ ዓድና ማለት እዩ። ሕጂ ናይ ቢሻን ድሕር ኢልና ንሕና ብግምት ክንዛረብ ንኽእል ኢና። ናይ ደምሂት ወታደራት ነይሮሞ፣ ናይ ኣምሓራ ነይሮሞ፣ ናይ ኦሮሞ ነይሮሞ፣ ናይ ሶማል ነይሮሞ። እዚኣቶም እዮም ተዓሊሞምሉ፣ እዚኣቶም በሊዖምሉ። እዞም ናይ እስያስ ካድራት ከዓ ንደገ ከይዶም ሕከሙ ነይሮም። ከም በዓል እዚ ዝሞተ ኣልኣሚን፣ ከም በዓል እዚ ኣለምሰገድ ተስፋይ፣ ኮታስ እዞም ናይ እስያስ ኮራኩር ንሳቶም ከዓ ኣብ ደገ ከይዶም ኣብ ዱባይ ከይዶም ድዮም ሾፒንግ ዝገብሩ ወላ ኣብ ዱባይ ድዮም ኣብ ቻይና ድዮም ከዓ ከይዶም ይሕከምሉ ማለት እዩ። ሕጂ ኣብዚ ዝውዕል ኣብቲ ህዝቢ ዘምፅኦ ለውጢ ዝኾነ ይኹን ነገር የለን። ሕጂ እንታይ ዝግበር ዘሎ ጉስጎስ ኣሎ። እዚ ናይ ዕደና ወርቅስ ለውጡ ከም ዘምፅእ ትካላት እዚ ናይ ህንፃ ናይ ሃውሲን ፕሮግራም ከም ዘሎ በስመራ ገለ ጌርካ ይግበር ኣሎ። ሕጂ ነቲ ዝመፅእ ኣብ ምንታይ ውዒሉ ወይ ኣብ ምንታይ ከይዱ ዝሓለፈ ምዝ ንሕና ንወስዶ ዘለና ናይ ቁጠማ ፕሮጀክት ንገብሩ ዘለና ምስኡን ምእንታን ክሳ ክገብሩ መዝናህና ኮንቪንስ ንክገብሩ መዓት ነገራት ይፍጠር ኣሎ ማለት እዩ። ሕጂ ግን ነዚ ከባቢ እንታይ ናክብሎ ንደሊ ብፍላይ ነዚ ሃገራዊ እዚ ናይ ቢሻ ኣብ ዝኾነ ይኹን ነገር ንድሕር ዘይውዒሉ ሞኸ እዚ መንግስቲ ኤርትራ ዝህግደፍ ሽዑ ዝሓሸ ቃውማ ነይሩ። ሕጂ እዞም ኣስላም ዶ ገለገለ ተባታቲኑ ዳርጋ እስያስ ብስድራ ቤት ተወዲብሉ ኣብ እቶ ኣብ ህትማ ዘሎ መንግስቲ ሲ ሕጂ ለውጢ ከምፅእ በዚ ዘሎ ወርቂ ለውጢ ከምፅእ ኢልካ ምሕሳብ ዳርጋ ካብ ሓርማሲ ፀባ ምፅባይ ማለት እዩ። ብሓፈሻ ግን ወርቂ ዝዕደና ኣብ ዝኾነ ይኹን ሃገር ከምዚ ዓይነት ሓንቲ ሃገር ክንጠቅስ ኣይንኽእል ኢና። ብወርቅስ ከምዚ ዓይነት ለውጡ ምፅኣ ክንብላ ማለት እዩ። ወርቅሲ ብፍላይ ኣብቲ ዝኻታት ሃገራት እዩ ዝዕደምቲ ዕደና። ተን ዝኻታት ሃገራት ከዓ ከም ዝብለካ ፅናሕኩ ውሕድ ሸር እዩ ዘለዎን ኣብኡ ኣይ ምስራሕን እዩ። ተን ዝኸስባሉ ተን ንዑ ኣመስሪሐን ዝሸጥኦ ሃገራት እየን። ሰን ከዓ ዘ ናይ ኤሮጳ ሃገራት በዓል ስዊዘርላንድ በዓል እዞም በቃ ናይ እዘን መንፀባረቂ ነገራት ዝሸጣ ብፍላይ ከዓ በዓል ስዊዘርላንድ እየን ሰኔንተን ዝኸስባሉ ማለት እዩ። ንዓና ግን እዚ ናይ ዕደና እንታይ መርገም እዩ። በቃ ነዞም ሰረቅቲ ከም በዓል እስያስ ግብረ ሰዶማውያን ነዚኦም ኣብ ስልጣን ንክፀንሑ መፃኒሒ ይኸውን ማለት እዩ። ትናሕና ወርቂ ትናሕና ሓመሲ ተመሊሱ ንዓና መርገም ኮይኑ ማለት እዩ። ብጣዕሚ ንፅርቲ ሓዋ ማለት ዝተመድሃኒ ምናልባት ኣብኣት ምላኣል ኣለካ ድዩ ዕደና ብፍላይ ምዝ ናትና ተኣታቲርካ ማለት እዩ። ብፍላይ ብሓቂ ቁጠባ ክፍጥር ይኽእል ምዝ እስያስ ዝገብሮ ዘሎ ብፍላይ ከዓ ኣማናዊውን ተንክሽዋ ፀኒሑ እዚ ዝግብሮ ዞም እስያስ ኣፈወርቂ ኣብ ዝሓለፈ ዓመት ዝኾነ ፕላን ከምዘይብሉ እንታይ ገይሩ ብፍላይ ኣብ ዝሓለፈ 20 ዓመት ዝኾነ ሱ ወላ ዳሓሰብዎ ፕላን ከምዘይነበረ ናይ ቁጠባ ድዩ ናይ ልምዓት ዩ ዝኾነስ ኣይነበረን። ሕጂ ስለምንታይ ምዝ ኣብ ከባቢ ስመራ ዝገብሮ ዘሎ እዚ ናይ ዕደና እንዳዳናገረ እዚ ናይ ሃውሲንግ ከም ዘሎ ማስተር ፕላን ይግበር ከም ዘሎ ክርእየና ዝፍትን ኣብ ከለካ ያ እዚ ኩላብ ከየማ ተንኪፈ ወላታ ክብላ ዝሓስኩ ግን ገለገለ ኣቅርብ ዘዳለክዎን እንታይ እዩ ዕደናስ ቁጠባ ፈጥር ዶ ብፍላይ ኣብ ድኻ ሃገራት ኣብዚ ኣፍሪቃ ዕደና ወላ ሓንቲ ፈጢሩ ይፈልጥኒ ቅድሜላ ሕጂ ንኣብነት ሳውዝ ኣፍሪቃ ጀሚራቶስ ናይ ዕደና ንዓመት ዳርጋ 100 ቶን ወርቂ ሰደድ ትገብር ሪሰርች ገለ ትረኸብኩ ወይ ናታ ጂዲፒ 6766 እዛ ኤርትራ 4.2 ቶን ወርቂ ሰደድ ትገብር። እዚ ካብ ኢንተርነት ዝረኸብኮ እንዲ 643 ጂዲፒ ኣለና ፐርካፒታ። እዛ ስዊዘርላንድ ዜሮ ወርቂ ትሰድድ 93259 ከዓ ጂዲፒ ኣለዎ ህዝቢ ናይ ስዊዘርላንድ። እንታይ ደርኤካ ወርቂ ቁጠባ ኣይፈጥርኒ። ስለምንታይ ዘይፈጥር ወርቂ ፊሕድካ ክሸጦ ዘይኮነ ዋጋ ዘለዎ ከምቲ ዓንተ ወይ ዝበሎ ኤማ ፊሕድካ ንሰብ መስራሕካዮ ኣብ ነናእሹ ነገራት ጠጠሚዕካ ወርቂ ኮፍ ምሰበልካዮ ኣብ ሰዓት መሰልቲ ኣብ ናይ ክሳድ መሰልቲ ኣብ ዘይ ብራችክሌት መሰልቲ ኣብ ከምኡ ምስ ጠቃዕካዮ ዋጋ ዝፈጥር ካብኣ ካዚ ተሸይጡ ካልእ ግዜ ተሰሪሑ ክሽየጥ የብሉ
ካባኻ ተሰሪሑ ወዲኡ ሰብ ክጥቀመሉ ጣይ ክኽእል ኣለዎ ሽዑ እቲ መቕሰል ናይ ወርቂ ዝጅምር እምበር ብጥሩዩ ሸጥካዮ ዋጋ ብሉን ክንደይ ፐርሰንት ከማን ዘለና ኣብዚ ናይ ሕጂ ትፈልጦ ይብልካ ኣብዚ ናይ ብሻ ኦኬ ነይሩ 45% እንታይ እዩ ገይሩ ንኣብነት ናይ ብሻ ዝተኳዓይቱ እንታይ እዩ ገይሩ ዳሕራይ እንታይ ኣለዎ ከማ ኩሉ ሳ ደይኒ ርድኦ እስያዝ እዝን እዝን ፕሮግራም ኣለኒ ኣይብልኒ ባዕሎም ኣለዉ ካበዮም ዘምፅኦ ሓበሬታ ምፅእ ኢሎም እዚ ፕሮግራም ኣሎ ናይ ሃውሲንግ ፕሮግራም ኣሎ ናይ ገለ ፕሮግራም ኣሎ ብለካ ካበዮም ምፅኦሞ ወላ ሓንቲ ጭብጢ የለን ንምንታይ ይኮኑ ዝብላ በቃ ምትራብ ነቲ ህዝቢ ከመይ ጌርካ ተታብሎ እቲ ህዝብናስ ናይ ተስፋ ህዝቢ ስለዝኮነስ ከመይ ጌርካ ተታልሎ ጥራሕ ቲ ዕላማ ኮይኑ ተሪፉ ብከመይ ተታልሎ ብከመይ ተዳናግሮ ብከመይ ኣዳናጊርካ ትሰርቆ ብከመይ በቃ ንኡ መሲልካ ክሳይ ትገብር ብከመይ ንኡ መሲልካ ትቆትሎ እዚ እቲ ኩሉ ብዓይንና ንሪኦ ኢና ንሕና እቲ ብዓይንና ንሪኦ ኢና ንኣምን እምበር እዚ በቃ ወላ እስያስ ሓሲብና ዘይፈልጥ ነገራሲ ምፅኢና ንሕና ክሳዕን ገብር ኣይንኽእልና ገለ ለዉ ሰባት ግን ምፅኢ ኢሎም ነቲ ሓበሬታ ከምዝብሉካ የለን ፕሮግራም ገዛ ክሰራሕ ግደፍ ኣብ ኣስመራ ኣብ ኩሶ የለን ኣብበዓል ዓድናሲ ኣብዚ ሃገረ ሰባት ገዛ ክሰራሕ ክልኩል እዩ ስ ከመይ ድዩ ኣብ ኣስመራ ክፍቀድ ኣብ ዓድና ክስራሕ ዘይከኣለስ ከመይ ድዩ ኣብ ኣስመራ ክፍቀድ ሶ ኢብን ኣብቲ ሃገረ ሰባት ገዛ ክስራሕ ኣይክእልኒ ሕጂ እንታይ እዩ ናይ ሃውሲን ዶ ናይ ገለ ዶ ኩሉ እዙ ታክቲክ ናይ ምትላል እዩ ንሕና ንብል ኣለና ዝኾነ ሰብ ነቲ ጭብጢ ይርአ ሳዕብን ናይ ሓደጋ ናይ ዕደና ይርአ ሰብ ብጭብጢ ይዛረብ በ እቲ ዕደና ሲ እንታይ ሳዕብን ኣለዎ እዚ ንብሎ ሲ እንዳሕራይ ሰብ ክርድኦ ደልዩ ከይዱ ሪሰርች ይብል በቃ ካልእቲ ንብሎ ይብልና ግን ብሓፈሹ ቁጠባ ይፈጥኒ በቃ ሞፍተ ሰራቕቲ ትገብረካ ሰራቕቲ ተበለፅቲ ነቶም ኤሊት ጥራይ ዝጠቅም እቲ ተዓዲኑ ዝወፁ ወርቅስ ነቶም ኤሊት እኩል ትርፍ እዩ ነቲ ህዝቢ ግን ወላ ሓንቲ የብሉን ጥራሕ ይቆትሎ የጥፍኦ ማለት እዩ ፅቡቅ ብጣዕሚ ንፅር ሓደሓደ ነጥብታት ካብኡ እንታሽሙ ዝገብርኩም ፍላያት ዓንቲ ኣማንካኣት ሪሕካ ኣለካ ዓብታ ድምፂ የለን ዓወት ደው ኢሎም ለይ ከም ፀኒሐ ሕጂ ኸ መፅእ ኣለኹ ላይ መፅኹም ትሒቱ ንወላ ሕጂ ሕጂ ስማዕ ኣላ ፅቡቅ ብፍላይ ኣብቲ ዓንቶይ ኣማንቲ ብሎ ዝነበርካቲ ናይ ብሻ ልዕሊ 15 ዓመት እዩ ዝኾነ ብንፁር ማለት ጭብጥታት ልዕሊ 15 ዓመት እዩ እንታይ ተገይሩ ዕድና ተገይሩ ሕጂ እቲ ናይ ብሻ ኣታዊ ከዓ 45% ኢልካ እ 45% እቲ ዘይተፃረየ ነገር እዩ ንኤርትራስ 45% ንቻይና ከዓ 55% ሕጂ እስያስካ ነቲ ጥረ ወርቅካ ከምኡ ኢሉ ዝሸጡ ዘሎ ብሓፂሩ ሳ ብሃገርናሲ ወላ ሓንቲ ዝምስራሕ ናይ ወርቂ ፕሮሰስ የለን ወላ ሓንቲ የለን ዘሎስ የለን ነቲ ህዝቢ እውን ከምዚ ዓንቶ ዝገልፆ ዝነበርካ ዝኾነ ቆጠባ ክፈጥር ናይ ስራሕ ዕድላ ዝፈጥሩሉካ ብመንፅርካ እንታይ የለን ድምፅካ ትሒቱ ዓብታ ሶሪ ኦኬ ሕጂ እውን ትሒት ኣሎ ሰምዓ ኣለካ ኣማን ሕጂ ሰምዓካ ኣሎ ኦኬ እቲ ዕድናሲ እንታይ ኣይገብርኒ ማለት እዩ ዝኾነ ነቲ ህዝብናሲ ስራሕ ክፈጥረሉ ይክእል ልዕሉ ኩሉ ግን እቲ ዝበልካ እቲ ናይ ዕደናሲ ነቲ ሰራዊት ንፀላእትና እንታይ ዝግበር ነይሩ ንፀላእትና እዩ በቃ ንሶማል የዕልማ ነይሩ ንሱዳን ከምኡ ነዘን ጃሃዲስት በቃ እዚ ናይ ደሚት ብሓፂሩሲ በቲ ዕደና 45% እንታ ንኤርትራ እትዩ ከምኡ ኢሉ ከሎ ከይተመስርሐ ነቲ ህዝቢ ዕድራት ከይፈጠረ ይሽየጥ ኣሎ ተሸይጡ ከዓ ፀላእቲ ይፈጥረልና ኣሎ ብሓፂሩስ ዝዕድናሲ ፀላእቲ ይፈጥረልና ጥራይ ኣሎ ዘይኮነሲ እቲ ሳዕቤናት ከዓ እቲ 55% ወዝ ዘላ ሳዕቤናት ከዓ ኣብ ሃገርና ይተርፋሉ ተሓተላ ብድሕሪ ዘሎ ማለት እዩ ምስኡ ከዓ እዚ ምድንጋር ዝፈጥሮ ዘሎ ናይ ሃውሲንግ ሎ ማለት እዩ ብንፁር ኣነ ክነግረኩም ነዞም መንእስያት ኣነ ወዲ ምቀርካ ወዲ 7 ዓንሰባይ እዚ ናይ መሬት ጉዳይ እዚ ሕጂ ዘተሃሎ ዘሎ ናይ ማስተር ፕላን ናይ ሃውሲንግ ከምዚ እንዳበለ ዝሕስዎ ዘሎ ናይ ምትላ ተጠልዩ ዕድ ዝዛረብሉ እዩ ወላ ሓንቲ ዝገበሶ ዶሚስያሳ ፎቅስ ፕላን ናይ እንታይ የብሉ ወላ ጤሳስ ነዚ ጤሳታስ እንታይ የብሉን ክልፊ ጀበርቲ ገለ ነዚ መሬት ሲ እንታይ ገይሮም ወዲኦም እዮም ሕጂ ኣብ መቐርካ ንሕና ሰለስተ ግዜ ዝኸውን ናይ መሬት እንታይ ከፊልና ኣብ ገዛእ መሬትና ሲ እዚ ናይ ሃቡስሉስ ገብረ ክርስቶስ ሕጊ ከሎ በቃ ጤሳስ እዚ ስድራ ቤታት ክምስረት ከሎስ እንታይ ይገብር ነይሩ መሬት ይወሃብ ሓሪስ ክበልዕ ገዛ ይስርሕሉ ብፎራ ገይሮም ኣዝዮም ውርቃዊ ዝኾነ ዘመን ነይሩ ሕጂ ግን ኣብ ገዛእ መሬቱ ሰለስተ ግዜ ከፊሎስ እንታይ ይግበር ኣሎ ይጥለም ኣሎ
ብገዛ መሬት እዩ ሕጂ እዚ ምትላል ዝገብሮ ዘሎ እንታይ ክገብሮ ዘሎ መንእሰይ ኣግራ ሓማሴን ወላ ሓንቲ እንታይ ክገብር ኣይክእልን ሓደ እዚ ናይ ዕድና ቆጠባ ክፈጥር ኣይክእልን እዩ ስራሕ ዕድላት ነቲ መንእሰይ ኣብኡ ዘሎ ክፈጥር ኣይክእልን እዩ ጥራይ ፀላእቲ ይፈጥር ሳዕቢናት ኣብ ሃገርና ንውሉ ዘበሎ ዶ ይድርበ እቲ ዕድ እቲ ትዋርቅ 45% ካብኡ ኩሉ ይትጋሓፍ ዘሎ ለዚ ብጣዕሚ እዩ እንታይ ዝገብረካ ማለት እዩ ዘሕዝነካ ዝገብሮ ስዶም ኢሳያስ ኣፈወርቂ ዝገብሮ ዘሎ እስከ ናብታ ናይ መወዳእታ ሕቶ ክኸይድ ኣማዓወት ብሓፈሻ እዚ ኣብዚ ምድንጋር ዝካየድ ዘሎ እንታይ መሲልካ ኩሉ ግዜ ኢሳያስ ነቲ ሓሶት እንታይ እዩ ዝገብር መሲልካ ሓሰውቲ ይፈጥር ናቱ ሓሰውቲ ማለት እዩ ሕጂ ንሱ እዩ ዝገብሮ ዘሎ ግን ንሳቶም እዮም ንሱ እዩ ዝፍብሮ ኮነቲ ሓሶት ግን ንሱ ይብሎን እዩ ብሓሶት ገይሩ ክሳ ይገብር ንሱ ከዓ የደናግር ማለት እዩ ሕጂ ብዛዕባ እዚ ሃውሲን ይኹን ብዛዕባ ዝኾነ ይኹን ነገር ተዛሪቡ ይፈልጥ ኢሳያስ ዳርጋ ኣብ ህዝቢ ከይተቀልቀለስ ዳርጋ ሰለስተ ዓመት ገይሩ ኣሎ ብዛዕባ ዝኾነ ይኹን ሓበሬታ ካብ ዘይህብ ግን ነቲ ሰብ ዝኾነ ሓሶት ኣለዎ ንዕኦም ነገር ገለ ነገር ይብሎም ንሳቶም ከዓ ናይ ሃውሲን ዶ ናይ ገለ ዶ እዩ ሓተውቶ ብሉ እዚ ሕጂ ከቅርቦ ፀንሑ ናይ 213 ገለ ዝተሰርሐ ገዛውቱ ናይ ቀደም ዘይተወደአ ማለት እዩ ሕጂ ከም ዝስራሕ ዘሎ ገለ ዝግበር ኣኪሉ ተሪፉ ሲ ካብ መን ሓትረክቦ መሲልካ እቲ ሓቂ ዝኾነ ንኹን ነገር ብፍላይ ካብ ኢሳያስ ትረክቦ ሓቂ እንታይ እዩ መሲልካ እቲ ፖለቲካዊ ኣተሓሳስባ እዩ ብዛዕባ ቆጠባ ይኹን ብዛዕባ ዝኾነ ይኹን ነገር መደባት የብሉን ኢሳያስ ብዛዕባ ቁጠባ ናይ ኤርትራ ድዩ ገለ ተዛሪቡ ይፈልጥ እዩ ንስኻ እንታይ ሓስብ ኣሎ ኢሳያስ ኣፈወርቂ ፖለቲካዊ ማለት እዩ ብዛዕባ ናይ ኤርትራ ቁጠባ ብዛዕባ ምፍጣር ስራሕ ናይ መንእስያት ብዛዕባ እቲ ኣብ ሃገር ዝኾነ ለውጡ ምምፃእ ከምኡ ናቱ እጃም ይኮነ ኢሳያስ ኣፈወርቂ ኩሉ ግዜ ዝረኣናይ ኣብዚ 30 ዓመት ከመይ ጌርካ ንኢትዮጵያ ዘድሕና ብዛዕባ ኢትዮጵያ እዩ ነይሩ እቲ ክስታይ ገለገለ ንሱዳን ሶማል ካብቲ ናይቲ ሰብ ኣቴንሽን ክስሕብ ከምዚ ብከባቢ ዝዛረብ ዘሎ ንክመስል ሶማልን ሱዳንን ከዓ ምስኣ ይምልአን ማለት እዩ ኩሉ ነገሩ ግን ብዛዕባ ኢትዮጵያ እዩ ብዛዕባ ኢትዮጵያ ዘለዎ ንፁር ነገራት እዩ ኩሉ እዚ ኩናት ዝኣተናዮ ኣብ ገለ ዝኣተናዮ ኣብ ሰንኪ ኢትዮጵያ እዩ ሕጂ ብዛዕባ እዚ ንፁርነት ክትረክብ ትኽእል ኢኻ ካብ ኢሳያስ ካብ እዚ ናይ ቁጠባ ናይ ገለ ግን ናቱ ፕሮግራም ወይ ናቱ ድልየ ስለ ዘይኮነ ሓሰውቲ ይሰደሉ ከም በዓል ኣወል ስዒዲ ገለ መለ ካብኦም ክሳይ ትገብር ማለት እዩ እሱ ከዓ ሓሶት እዩ ዝብሎም ሕጂ ሃውሲን ኣሎ ዶ ገሌሎም ክሳይ ይገብሩ ማለት እዩ እቲ ብዝኾነ ግን እቲ ሓበሬታ ዝርከብ ካብቲ ምንጪ ሓበሬታ እዩ ካብ ማንኪ ትረክብ ሓበሬታ ካብ ቻርሊ ትረክብ ወላ ካብ ዘምህረታ ይትረክብ እታ ሓበሬታ ካብ ኢሳያስ ኣፈወርቂ እያ ኢሳያስ ከዓ ብዛዕባ ቁጠባ ይኹም ብዛዕባ ገለ ሓሲቡ ይፈልጥ እዩ እታ ናብቱ ሓሳብ እንታይ እያ ብዛዕባ ንኢትዮጵያ ከመይ ጌርካ ተድሕና ንኢትዮጵያ ከድሕና ምድላይ ከዓ እቲ ናይ ኣንድነት ፕሮግራም እዩ ማለት እዩ እዚአን ኢኻ ንኢሳያስ እንታይ ሓስብ ኣለኹ ትፈልጦ ትኽእል እምበር ብዛዕባ ኢኮኖሚ እንዶ የብሉ ወላ ብዛዕባ ኢኮኖሚ ናይ ኤርትራ ሓሲቡ ይፈልጥ እዩ ሕጂ እዚ ኣብ ሜድያ ዝግበር ዘሎ ብዛዕባ ሃውሲን ዶ ገለ ዝግበር ነገራት ሳክት ናንሰንስ እዩ ወላ ሓንቲ ትርጉም ዘለዎ ይኮነ ትገዛውቲ ከዓ ናይ ቀደም እዩ ኣብኡ ዝነብርኡ ዝቕመጡ ኣባላትና ኣብ ፅቡቅ ገይሮም ክሳይ ስለዝገበሮ ብዙሕ ኣብኡ ብምልላስ ዝድሊ ኮይኑ ይስማዓኒ ዎ ስማዓና ዓብታ ንዓይ ትሑት ኣሎ ቁሩብ ትሕት ኣሎ ግን ስማዕ ኣሎ ፅቡቅ ንፁር ኮይኑ ደጋጊሙ ዝሓተ ኣብዚ ቪድዮታት ዝገበርኒያ ፅሑፋት ዝገበርኒያ ደጋጊሙ ዝሓተና ኣሎ ሳብ ናይ ባሓቂ ክንፅር ኣለዋ ኢለ ዝሓስባነ እውን ኣብዚ ሃገር ማዕድናት ኣሎ ንሕና ከም ሃገር ሓማስን እዚ ናይ ማዕድናት ስከመይ ኢና ክንጥቀመሉ ማዕድናት ኣሎ ኣጠቃቅማት ዕድናስ ከመይ ኢና ክንገብሩ ወይ ከመይ ክኸውን
اوكي كمتي اقدمنا هنقصه صلاحنا هو الجزيه تي اب عدنا ذاتو منجس انتايو اتي وشت او دخامات دلوي تي نصرنت زي بلو وي بزعبات عم مساين هاي هاجر زي قدسوي مالتي احنا ها هم خي نخون ابزي حماق نقرات كيناتو كاب حجيتي كند فوكس نهنا انتاي كمي غيرنا وطبعا فتري حاده اتي ابوتاتنا زفطر ورغون متالو اب هاجرنا نحنا ابي افرا يكون اتخبابي زخونه صلاه يبلنا معنا خاب سرحنا فرعك فنا زخل يلن كلايكا حيال ودابلنا حيال بهلنا ناي سرح جلو حبره سبالنا معات مسائل زلو معات تثبيت زلو مالتي حجي كمزي عينه حبره سب نهلوكا بزعما عندنا قال مره اللي حتى حسب بينك ولا حالتي سايب وان كان مالتي ناي بحق هذا بزعما عندنا يكون قال زهونه بروجرام يبلا مالبات عندنا كمزي ناي ايش از غورو زلو ابعدتات قال كا كوم بروجرام يبلا مالتي هاجرنا بعدنا وي بقلقيرنا او اي كن اتوالينا كمزي خبل كا صراحه جوجل حيال ودبلنا حيال بهل سرح زلو حبره السبع علمنا استراتيجيك اوت هاجر اللهنا حد شكوري هاجر ابا استراتيجيك او بوتا دوكونت هاجر اللهنا حجي اب قطبا انتي حدا باهلي زد ليكا قال اي تي جيوغرافي اللي كا معناتي جيوغرافي الحمد لله كا دلو اما خل اسيان اوروبا لنا دلنا اب قيح بحري تي باهل غات ما هيز بتغرينيا بحري باهل ما يسرح نسيو زخولو اجاز افورتي زغورو صبتي نعوس غيرنا اكم زخمتات وي اكم زتحساس بح كم بصح زغبرنا تي ابوتاتنا ولودو دحر ولودو ولودو دحر ولودو زم زي فطروا محبرا امنت فطروا هاجراو سمعيتي احنا ها مقصلتنا فينا حجي انت يا ابلك ادلي كم زي دحاكا راي زلو مريحنت قالو ابزي حجو خينا ابي ديغا مسرحنا ابي كتماتات كنسرحنا كتماتاتنا انت كمسلا ويتي نحنا تمريتنا انت يخون ابي ناي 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 مريتنا عادي مريتنا منغستي مريتنا سراويتي لا كله خفافي لا تي مريتنا سي انت انت كملت قوملوس ابز خلنا كساغيرنا هنا ودينا هنا مالتي نالبات زهون يهون نجر كم حزبي وي كم منغسي زهون يهون نجر تغاطمنا يغليو اب وشتنا حيال محبرا وامنت سلازلنا موقع ناي بوزح عمتات تموكرو ناي ودي كان اي متسع نقرا سلزل الناسي اب كمزي ناي عدنا سراح اب زرسح سراح ناي عدنا نهاجرنا مننتنا زدون موقع اخم زبالكو خازي مريتنا مس مننتنا زد اساسر سلزل خوني اب كوم عينت كن اطو ويب عدنا خن اطو تنحنا كبرتا تون سلزي فكت اب كمزي ناي عدنا نقرات اي كن اطو نينا مالتي بحفشا كمزي عندنا نحر كنقبر كم دخون يكون مدبات من حروتي تنقرات أبو أبوس الذي أتوجن كم زت لي عن زقبرو أبتي روحه كا ويتات كيتكا بعلها ما نيجي تقبرو أو نساع عندنا غير كا أو تمسرحو أبرع حانا يتهزبي كم زو علون كت قبرو تقلي عن جنس حجي بزعبا عندنا أمريرنا زخونه بروغرام يبلنا مالتي بروغرام نانا وي انا غابتنا اي تمرت سلازو لخو نهتي نهنا بروغرام نتنهنا علاماتا نتنهنا سيقاتا قساي مقبار نتهم عوالاتنا سلازو خونا قند سرحنا عوزنا عدنا زو خونا بروغرام يبلنا او زو تي يبلنا لغنا ها نهنا كبرتا تايكونن تي نهنا خبرتا سي اب عدنا خنا قطو اي افقدرنا لي مريد حدي كابتي مسرتا وخبرتاتنا وي مننتنا سلازو خونا اب عدنا ما بقلن اي كنا قطرين هوالتي ميت على حميد اوكي يا دعامي نصرت انا بحكي عاد البقوع زغنا حبرات حسب حيال من صبغنا يمودا بحالي صبغنا يمسرح بحالي ونزلوا حبرات حسب كله عندنا مقبره بحنت هاجر زي قبروس ما مشى سافر كز قبرو زلو كانوا ويكا جونسايد مالتي بس انا بحكي ولا سو انت عايز قبر زلتي زعدنا زلو ولا حنت زفول طيلا هاي سيرك تكارات نا قبل تراين تايز قبل زلو بوش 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 نزا هاقر هنصاب نحورنا معنا وزي كارا زلو زي بو من صرن ترين يا خا بقا زي بفلايز من ساي
እዚ ከባቢ እዚ ኣብ ከባቢ ኣስመራ ዘሎ ክርድእ ዘሎ ብዛዕቡ ስለ ንዛርብ ዘለና እዚ ኩሉ መስዋእቲ ናይ መሬትና ናይ ዝርስትናስ እንታይ ይገብረሎ ማለት እዩ ፀላእት እንዳፈጠረ ነቲ ዕድና እንዳብረሰ ነቲ መሬትና ሓንሳብና ሓዋሩ እንዳደምሰሰ እዩ እንታይ ዝገብሮ ዘሎ ነዚ መሬት ሓንሳብና ሓዋርን ዘዕንዎ ዘሎ። ስለዚ እቲ ቆጠባ ዝፍጠር ግን ፅቡቅ ትካላት ብምግባር ኣብ ከተማውነት ኢንዳስትራውነት ነዚ ህዝቢ ንቑሕ ጌርካ ናይ ቴክኖሎጂ ጌርካ እንታይ እዩ ዝግበር እቲ ምዚ ናትና ኣዝዩ ሓያ ዝኾነ መንነታዊ ናይ ስራሕ ባህሊ ዘለዎ ፅቡቅ ናይ መንፈስ ዘለዎ ምስኡስ እንታይ እንታይ ካ ትገብር ማለት እዩ ፅቡቅ ዝኾነ ትካላት ኢካ ትፈጥር። ስለዚ ዝግብሮ ስዞም ሲያሳፈርኩ ከዓ ከምዚ ክትብሎ ፀናካ ናይ ስርቂ ትካላት ይኸፊት ዘሎ ስለዚ ብጣዕሚ ንፅርቲ እያ እስከም ምናልባት መድሃኒ ናይ መወዳእታ ሕቶ ስለዝኾነት ትምላእላ እንተለካ ንዓ ክዓድር ኮካ ተባሂሉ ዓዊታ እያ እቲ ሕብረተሰብና ንፈልጦ ኢና ህኩይ ድፍንፍን ክሰርሕ ዘይደሊ ዝፀልእ ናይ ስራሕ ባህሪ ዘሎ ወይ ዳሕራይ ወላ ዕደና ቁጠባ ኣይፈጥርኒ ቶታሊ ኣይፈጥርኒ ዕደና ዝፈጥር ኣትሊስት በዕልካ ነቲ ነገራት ትሰርሖ ተሊኻይ እስኻ ቁጠባ ትፈጥር በቃ እንታይ ተበርክት ንዓለምስ እንታይ ተበርክት ኣለ በቲ ኣበርክቶካ እዩ ኣብቲ ዲጂታል ድዩ ኣብቲ ኤክስፖርት ድዩ እንታይ ኻ ሕሽካ ትመፅእ ኣብቲ ዕዳጋ ዓለም ኣብኡ ትሕዝቶካ ሒዝካ ምስ መፅእካ ኢኻ ገንዘብ ሒዝካ ትመለስ እምበር ዕደና በቃ ንብረትካ ምሻጥ እዩ ገዛካ ምሻጥ መሕደሪ ዘይብልካስ ገዛካ ምሻጥ ንሳይ ኻ ብናተሸና ኦሬዲ ስለ ዝበልኩሞ ኩሉ ነገር ማለት እዩ ብጣዕሚ ንፁር ምናልባት መልእኽቲ ተመሓላልፍዎ ምዚ ናይ ዕደና ተኣሳሲርኩም ፍላይ ከዓ ነዚ ኣብዚ ከባቢ ስመራ ዘሎ መንእሰይ ኣብ ታሕቲ እውን ካሓቱ ስለፀንሑ ብምንታይ ና ዘናይ ዝናይ ዕድናስ ብምንታይ እዩ ዝዛረቡ ዘለኹም ፅቡቅ ኣለኹም ግን ብምንታይ ዘውኮኑ ብሎ ንክእል ዝብል ሕቶ ኣሎ እዚ ዕድና እንታይ ብከመይ ደው ኮነ ብሎ ብከመይና ደው ኮነ ብሎ ንክእል ኢሎም ኣብ ሳሕቲ ካሓቱ ፀንሑ ናይ መወዳእታ ብፍላይ ካ ነዚ መንእሰይ ዝከባብስ ምስቲ መሬቱ ተሓሲ መልእክቲ ንሽ የመሓላልፍሎ እወ እቲ ነገራት ንሕና እንታይ እዩ መሲልካ እቲ መንግስቲ ዘይገብሮ ነገራት እንታይ እዩ እቲ ድሕረ ባይታ ናይቲ ህዝቢ ስለ ዝርዳእ እቲ ሳዕቤናት ናይ ዕደና ኣይነገሮን ምክንያቱ ንምባደሮ ከምዝዓንተ ወይ ዝበልኩካ ካብ ምባደሮ ውፁ ዕደና ክንገብር ኢና እሞ እዚ ዕደና ሓደገኛ ስለዝኾነ ውፁ ኢልካ ክተኣልዮም ኣይትክእል ኢካ ንሽሓት ዓመታት እንዳመሓደርዎ እንዳዛለይዎ እንዳሓረስዎ ዝፀንሑ መሬት እዩ ካብኡ ከይዶም ከዓ እቲ ምስ መንነቶም ምስ ኣተሓሳስቦኦም ዝተኣሳሰር ስለ ዝኾነ ነዚኦም ክሳብ ክትገብሮም ኣይትኽእል ኢኻ ክትኣልዮም ኣይትኽእል ኢኻ ሕጂ እታ ሓንቲ እታ ምርጫ እንታይ እያ ከምዛ ናይ እስያስ ጨካን ስጉምቲ ጌርካ ኣብኡ ንዕኦም ከይ ነገርካዮም ዕደና ትገብሮ ማለት እዩ ከምዚ ዝገብሮ ዘሎ ሕጂ ንሕና እንታይ ተራእዩ ዘለና ብፍላይ ቶም ኣብኡ ብትከባቢ ዘለዉ መንእስያት እንታይ ተራእዩ ዘለና እቲ ሓደገኛ ነገር መጀመርያ ንሕና ክንርድኦ ኣለና ካልኣይ ከዓ ነቲ ክንነግሮ ንክእል ቤተሰብና ዲገለ ንነግሮ ማለት እቲ ህዝብና ብዛዕባ እቲ ሓደገኛት ናይቲ ዕደና ኣብ ረኸቦም ፈልጥ ማለት እዩ ብዛዕባኡ ማለት እዩ ከመይ ጌርና ንሕድጎ ግን ሓደ ኣነ ስኻ ወይ እዞም ካልኦት ንሕና ምናልባት ሓደ ፖለቲካዊ ሓሳብ እዩ ዘለና ሓደ ዕላማ እዩ ዘለና ንሕና እዞም ኣብዚ ዘለና ንዛረብ ዘለና መንእሰይ ኮይኑ ኣብቲ ሃገር ምሳና ዘይሰማማዕ ኮይኑ ግን ኣብቲ ሃገር ዝወድቕ ዘሎ ሓደጋ ወይ ኣብቲ ሃገር ዘጓንፉ ዘሎ ሓደጋ ዘይስምዖ ግን የለን ማለት እዩ ተከባቢ ብፍላይ ንሕና ፖለቲካዊ ፍልልይ ኣለና ስምዒታ ሓሳባት ኣለና ግን ኣብቲ ሓደጋ ናይቲ ከም ሃገራውያን ኣብቲ ሓደጋ ናይቲ ሕብረተሰብ ኩላኻና ክሳይ ስለዝኾና እዚ ስምዓና ስለዝኾነ ነቲ ሓደጋ ብኩላኻና ብሓንሳብ ክሳብ ክንገብሮ ይግባኣና ከነወግዶ ይግባኣና እሱ ከዓ ከምዚ ንሕና ንገብሮ ዘለና ሓላፍነት ወሲድና ንገብሮ ዘለና ጎስጓስ እቲ ሰብ ኣብ ተፈላለየ ናቱ ውልቃዊ ስራሕ ድዩ ወላ ኣብ ፖለቲካ ዘየሎ እዚ ነገር እዚ ግን ንዕኡ ስለ ዝምልከት ብሓደ ድምፂ ነቲ ናይ ዕደና ፕሮግራማት ክንኣልዮ ክንክእል ኣለና ማለት እዩ ብፍላይ እዚ ናይ ዕደና እቲ ስራሕ ዘይፈጥር ገለ ጥራይ ምዃን ዘይኮነ ሲያሳ ኣፈወርቂ እዚ ዕደና ካብ ዝጅምር ዝኾነ ይኹን ካልእ ቁጠባዊ ነገራት ክፈጥር ዝኽእል ነገር ምሕሳብ ገዲፍ እውን
ሕጂ ተዛወርታይ ገብረካዮ ከም መንግስቲ ይኹን ከም መንእሰይ ከም ሃገር ንዓኻ ነቲ ናይ ስራሕ ባህልኻስ ይድውኖ እዩ ነዳዲ እንድሕር ኣለካ ኮይኑ ከምዚ ናይ ስዑድያ ዳርጋ ንነዊሕ ዓመታት ነዳዲ እንዳሸጡ ጥራይ ክነብሩ ነይሮም። ሕጂ ኣብቲ ናይቲ ነቲ ነዳዲ ካልእ ለውጦ ክደልሉ ካልእ ኢንዳስትሪ ክፈጥሩ ይፈታትኑ ኣለዎ ማለት እዩ። ሕጂ ንሕና ከዓ እዚ መንግስቲ ብዛዕባ ካልእ ስራሕ ምፍጣር ካልእ ቁጠባ ምፍጣር ፕሮግራም የብሉን። እሰያታ ስርዑን ምስራቅ ምምዝማዝ ነቲ መሬት ጥራይ ልክዕ ከምዚ ከምቲ ዓንተ ወይ ዝበልናዮ ካብ ጥልያን ንላዕሊ ዝገድብ ነቲ መሬት ጥልያን ከምኡ ይገበሮ። ሕጂ ከምኡ እንዳሃለዎ ከሎ እቲ መንግስቲ ንሕና ግን ነቲ ህዝብና ኣብ መዓድ ዘይተኣደነ ፀገማት ከነቃልዖ የብልና። እቲ ፅባሕ ንግሆ ዝፈጥሮ ሓደጋታት ንዓና ንኩላና ክንረኣያ ናይቲ ኣብ ህዝብና ዝመፅእ ሓደጋታት እንድሕር ኣብዚ ኢንተርነት ሰርች ጌርና ርኢና ብዛዕባ ዕደና ሕማቅ ነገራት ኢካ ትርኢ፣ ዘይንውር ቅርፂ ኣካላት ናይ ሰብ መዓት ሽግራት ኢካ ትርኢ። ሕጂ እዚ መንግስቲ ከዓ ንከም እዩ ዘቃልዓና ዘሎ ንዓና በቃ ትናህና ውሽጣዊ ስምዒት ምስቲ መሬት ስለ ዘለና ስለዝርዳእ በቃ እቶም እምባደሮ ተኣለዮ ካብዚ መሬት ሓደጋ ኣለዎ ዝዕደና ካብ ምባል ተቆጢቡ በቃ ስሚ ንስምሰሉ ኣሎ ነቲ መሬት። ሕጂ ንሕና ርዱ እዩ እንታይ ዓይነት ተራ ክንፃወት ኣለና ወይ እንታይ ክንገብር ኣለና ዝርዱ እዩ። ኣብ መቐርካ እሲ በቃ ስሚ ንስነስ ኣሎ እንዳበሉካ ዓወት ንስኻ ትዛረብ ኣለካ እቲ መቐርካ ዘሎ ካልእ ሰብ ዘይስምዖ እንተኮይኑ እንታይ ክብሎ ትኽእል? ካልኣይ ከዓ እንታይ እቲ ቁጠባዊ ረብሓን ዓነስ እንታይ እዩ? ናይ ብሓቂ ቁጠባዊ ረብሓ ምፅኢ ድዩ ዝነበረ ሕጂ ከዚ እንታይ እዩ ከምፅእ? ሕጂ ስለዚ እቲ መንእሰይ ናይ ፖለቲካ ወገን ገዲፉ ናይ ዝኾነ ይኹን ነገር ገዲፉ ብዛዕባ እታ ዓዱ ክግደስ ክኽእል ኣለዎ። እዛ ሃገር መዓት ዋጋ እዩ ተኸፊልዋ። ንሕና እዚ ናይ ንናፅነት ዝተኸፍለ ዋጋ ወይ ንላዕላውነት ሃገር ዝተኸፍለ ዋጋ ጥራይና ንሓስብ ኩሉ ግዜ እቲ መንግስቲ ከዓ ከምኡ ኢሉ ጥራይ ስለዝዛረብ ቅድሚኡ ግን ቅልቢ ዘይብሉ መስዋእት እያ ተኸፊለዋ እዛ ሃገር መፅያ። እዚ ሕጂ ኣብ ዓዲ ንፋስ ኣብ እምባደሮ ዝግበር ዘሎ ዕደና መዓት ዝፈሰሶ መሬት እዩ። ሕጂ ሲ ንሕና ስዋኣትና ሃገርና መሬትና ንድሕር ንፈቱ ኮይና ከላስ እዚ ሕጂ ዘሎ ካብዚ ሕጂ ዘሎ ሓደጋ ዝዓቢ መሬትና የለን። እዚ ከዓ ብሓባር ብፖለቲካዊ ፍልልያት ብዘየገድስ ንሕና ግን ኣብቲ ንሃገርና ዝፀላሉ ዘሎ ሓደጋ ብሓንሳብ ክንሳተፍ ይግባአና ማለት እዩ። ኣነ ዳ በቃ ነዚ መንእሰይ እዚ ናይ ብሓቂ ሲሪየስ እሹ እዩ ተገዲስካ ርኣዮ ኣንብቦ ነዚ ንብሎ ኣብ ዘለኹም ዓዲ በቲ ድርዳእኩም ቋንቋ ሪሰርች ግበርዎ ናይ ብሓቂ እዩ ናይ ብሓቂ ሽግር እዩ ክፈጥር ቅድሚ ሽግር ምፍጣሩ ይኮንን ንዛረብ ኣድላይ እውን ኣይኮነን ቁጠባ ኣይፈጥን እዩ መደቡ ንፁር ኣይነበረን ምክንያቱ ህያው ተመክሮ ኣለና ናይ ብሻ እንታይ ገይሩ እንታይ ሰሪሑ እንታይ ኣበርኪቱ ወላ ሓንቲ ሕጂ ሓንቲ ዘይበርከተ ብሕጂ ከበርክት ኢሉ ምሕሳብ ከበርክት ኢልካ ጣይ ምፅባይ ዘይኮነስ ኣብቲ ሕብረተሰብ ዝኽትሎ ኣፍኮርስ ብሻ ቁርቢ ሓቅ ኢሉ ነሩ ካብ ህዝቢ ከማ ብተዛማዲ እዚ ናይ ሕጂ ግን ኣብ ማእከል ህዝቢ ብምኳኑ ናይ ብሓቂ ሲሪየስ ኢሹ እቲ ህዝቢ ዘለዎ ዓደታት ኣብ ዘለዎ ካ ዳርጋ ጥቃጥቃ የን ዝቕመጣ እቲ ሕጂ ሓደጋኡ ክወርድ ዝኽእል ብጣዕሚ ዓብ እዩ። እዞም መንእስያት ከዓ ቀንዲ ዕላማና ንሕና ዞም መንእስያት እዩ መንእሰይ ከዓ ተገዲስካ ስማዕ ሪሰርች ክበሎ ኣረጋግፆ ነቲ ዝበሃል ማለት እዩ። ቴንክዩ ሓዊ መድሃኒ ከምኡውን ኣማን ድምፅናተይ ኳ ሲሒትሎ ይብሉ ኣብ ታሕቲ ዓው ኢ ዝዛረብ ዘለኹ ግን ብጣዕሚ ተደዊ ክዝወለኒ ስለ ዝፀንሐ ተደጋጋሚ ሲሒትሎ ስለዚ ኩላትኩም ምሳና ዘምስኹም ክብራትካዝና ይቀኒልና ከምኡውን ሓዊ ኣማን ሓዊ መድሃኒ ኣብ ቀፃሊ ብካልእ ትሕዝቶ ክንረኸብ ተስፋ ይገብር። ኩላትኩም ዝዕደና እዞም መንእስያት ተወዲብኩም እንታይ ገበርዎ ደው ንኾነብሎ ስድራ ቤትና እናደወልና ንረዳእ እዮም ማለት እዩ ንባዕልና እውን ንክርዳእና እዚ ንገብሮ ዘለና ጎስጓስ ተረዲኢኹም ኣብ ጉግል ኣትኹም ሰርች እንዳገበርኩም ስነዘና ዕደና ሳዕቤና ክትርድእዎ ትኽእሉ ኢኹም። ስለዚ ይቀኒልና ሓዊ ኣማን ከምኡውን መድሃኒ ንሕና እውን ይቀኒልና ዓወታ ተዓዘብትካ ኩሉ ግዜ እቲ ንብሎ ዘለና ነገራት ሰሚዖም ጥራይ ዘይኮኑ ዋላ እቲ ኩሉ ግዜ ነቲ ንብሎ ሓሳብ ሰሚዖም ንዓና እውን ቻለንጅ ክገብሩና
ይህልኦም ሜድያ ኣለዎም ከምዚ ድልት ካብዚ ወሳይ ነቲ ነገር ክዛረቡ ክህሉ ይክእሉ እዮም። ብሓፈሻታ ብዛዕባ እዚ ዕድና ክንዛረብ ከለና ትመፅእ ዝቐነየት ነገር ግን ኣብ ግዜ ጥልያን ነይሩ ድዩ ሕጂ ድ ጀሙር እያ ትብል ንሳ ከዓ ደጊመ ክነፅራ ይደሊ። ኣብ ግዜ ጥልያን ኣብ ሃገርና ዝሕፀብ ወይ ኣብ ናይ ዕደና ትካል ወይ ካምፓኒ ኣይነበረን። ጥልያን ብሓመዱ ሒዙ ወይ ዝኸይድ ነይሩ። ሕጂ እዚ እቲ ፍሉይ ዝገብሮ እቲ ኣብ ግዜ ጥልያን ግን ዕደና ካብ ጥልያን ጀሚሩ እዩ ነይሩ። እቲ ዕደና ጥልያን እውን ከምዚ መድሃኒ ክብሎ ፀንሐ ነቲ መሬት ወድቂ ዘሎ ጥልያን እዩ ረኺብዎ። ግን ጥልያን ካብተን ብዙሓት ትካላት ኣብ ኤርትራ ዝመስረተን ታዘይነበረት እዛ ናይ ወርቂ ናይ ዕደና መፃሪ ንሳ እያ ማለት እዩ። መጀመርያ ኣብዚ ናይ ቢሻን ሕጂ ከዓ ኣብዚ ከባቢ እምባደሮ ድባርዋ ዓዲ ንፋስ ሕጂ ዝመፁ ዘሎት ናይ ወርቂ ምፅራይ ፕሮግራማት ማለት እዩ። ሕጂ እቲ ኩሉ ርስሓት ገለ ኩሉ ገዲፎምና ንዓና ከዓ ነዚ ድርባይ እስያስ ከዓ ገለ ቁሩብ ሳርቫይቭ ንክገብር ዕድል ይህብዎ ኣለዉ ማለት እዩ። ንሱ እቲ ክሳይ ብሓፂርታ ዕደና ኣብ ግዜ ጥልያን ነይሩ ግን ምፅራይ ከምዘይነበረ እየ ከነፅር ዝደሊ ንኩሎም ተከታተልትና የቀኒልና ክብል ዝደሊ ዓወት ከዓ እቲ ግዜካ ሰዊእካ ንዓና ዕድል ስለተሃብካና የቀኒልና የቀኒለይ ንዓይ እውን ብሩክ ምሸት ንኩላትኩም ይሕወት መድሃኒ ይቀብሉ ቴንክዩ ብሩክ ምሸት ንዓ ብሩክ ምሸት።